ዝኸበርኩም ተኸታተልቲ መደብና መደብ ኤርትራን ሜድያ ኔትወርክ ንሎም መዓልቲ ሒዘልኩም መፅአ ዘለኹ ዕዱም ጋሻ ቅድሚ ናኡ ምባለይ ግን ዝፀዓረ ፍረ ፃሙኡ ይረክብ እሞ ፍረ ፃዕርና ድማ ኣብ ዝኾነ ይኹን እዋን ክገሃድ ስለ ዝኽእል ጥራይ ክንሰርሕን ክንፅዕርን እዩ ዘለና እሞ ብዛዕባ እዚ ትምህር መደብ ሒዘልኩም መፅአ ዘለኹ ሞ ናብ ክቡር ዕዱም ጋሻና ከብለኩም ሰላም ዝኸበርካ ጋሻና ብመጀመርያ ንክቡራት ተኸታተልትና ባዕልኻ ምስ ነብስኻ ሌላ ክትገብረሎም ሕራይ መጀመርያ ነዚ ዕድል ስለ ዝሃብክኒ ከመስግነክ ይፈቱ ብምቕፃል ሽመይ ኪዳነ ማርያም እዮብ ይበሃል ኣብ ለንደን ዓዲ እንግሊዝ ካ ይነብር ሕራይ ፅቡቕ እምበኣርከስ ኪዳነ እዚ ሎም መዓልቲ ሒዝካልና መፂኻ ዘለኻ ተኸታተልትና እኳ ምናልባት ኣብ ገለገለ ቦታታት ይርኢኻ እንተኾኑ ባዕልኻ ግን መበገሲ ሕልምታትካ ካበይ ምዃኑ ወይ ከዓ ምንጭ ናይ ሕልምኻ ንኣብነት ኣብ ሓደ ገዛ ዝኾነ ዓይነት ታለንት ይፍጠር ወይ ከዓ ኣቦ ዝመርሓካ እቲ ውሉድ ከዓ ናይ ኣቦኡ ይሕዝ ከም ንብሎ ንስኻ ድማ እዚ ታለንት እዚ ወይ ካብ ኣብቲ ፋሚሊ ነይሩ ድዩ ወይ ከዓ ካበይ ምንጩ ብኸመይ ኢኻ ነዚ ዓውዲ እዚ ክትኣትዎ ክኢልካ ማለት ዓውዲ ስነ ፅሑፍ ካብኡ ቀፂሉ ድማ እቲ ድሓር ዝሰዓበ ድጉል ዝነበረ ክእለታት ናትካ ማለት እየ ቅድሚ ናፅነት ናብ ስደት ወፅየ ኣብ ስደት ኣብ ዝነበርኩ ደርፍታት መዝሙራት ድራማታት ናይ ተጋደልቲ እንዳረኣኹ ዓበ እዚ ኣብ ሂወተይ ብጣዕሚ ዓብ ፅልዋ ነይርዎ ማሕበር ሓፋሽ ውድባት ማሕበር መንእሰያት ኮይነት ጠርኒፈ ክቃለስ ከለኹ ነዚ ፊልምታትን ድራማታትን መዝሙራትን ተጋደልቲ ዝደረፍዎ ናደረፍ ናደገምና ድራማታት ዝሰርሕዎ ንዑ ናደገምና ገሊኡ ኸማን ብፊልም ደይደስ ይሰርሕዎ ስነ ፅሑፋት ነይሩ ንኣብነት ሓንቲ ዝዝክራ ቀያሕ መሶበይ ትብል ነራ ንዓኣ ከም ድራማ ኮይና ጌርና ሰሪሕናያ ማለት እዩ ሕጂ ብንእሽተይ ከለኹ እቲ ታሲድ ወይ ታ ዘርኢ ዝዘረኣለይ ኣብ ውሽጠይ እዚ ኣብ ግዜ ቃልሲ ዝድረፍ ዝነበረ ደርፍታት መዛሙራትን ናይ መድረኽ ድራማታትን ንስዩ እየ ዝብላ ንብወገነይ እቲ ክቱር ሃገራዊ ስምዒት ማለት እዩ ነዚ ከለዓዕሎ ዝተበገሰ እወ ጎኑ እቲ ክቱር ሃገራዊ ስምዒት ኣሎ ምስኡ ከዓ ከም መንእሰያት መጠን ንነቅሕ ነርና ዋላ ካብ ሜዳ እናመፁ ተጋደልቲ እውን ካድራታት የንቁሑና ነይሮም እዮም እዚ ተኻልኣይ ገፅ ናይቲ ሳንቲሚ ማለት እዩ ቱ ሳይድስ ኦፍ ኮይን ከም ዝብሎ ክልተ ገፃት ናይ ሳንቲሚ በቲ ሓደ ወገን እቲ ናይ ሃገራዊ ምንቅስቃሳት ነይሩ በቲ ድራማታትን በቲ መዛሙራትን ደርፍታትን ናይ ተጋደልቲ እንዳደገምና ከዓ ነቲ ዝነበረ ሕብረተሰብ ንጉስጉሶ ነርና ማለት እዩ ስለዚ በዚ ጋጣሚ ብጣዕሚ ከመስግኖም ደሊ እቶም ኣርካናት ተጋደልቲ ኣብ ሜዳ ኮይኖም ድብልዎ ዝነበሩ ዝሰርሕዎ ዝነበሩ ሲ ክሳብ ክንደይ ፅልዋ ከም ዝገበረለይ ኣብ ሂወተይ በዚ ጋጣሚ እዚ ንኩሎም ኣብቲ ስራሕ ድዋስኡ ዝነበሩ ብሓባር ከመስግኖም ይፈቱ ማለት እዩ እዚ ኮይኑ ስማዓኒ ንዓይቲ መጀመርያ ኣብ ውሽጠይ ድዘረኣለይ ማለት እዩ ሕራይ ቅድሚ ናብ ናይ ምውሳእ ወይ ድርሰት ናይ ምፅሓፍ ዝነበረ ኩነታት ምናልባት ኣብቲ እዋን ሃገር ኣብ ተዳሎ ኣብ ዝነበረትሉ እዋን ንስኻ እውን ኣበርክቶ ነይሩካኡ ገለ ካብተና ኣበርክቶታትካ እውን ነዕልል ነርና እቲ ናይ ኣፀሓሕፋ ክእለት ናትካ ወይ ከዓ ከምኡ ዓይነት ክትፅሕፍ መበገሲኻ ሕራይ እቲ ናይ ተፈጥሮ ኣሎንዶ እቲ ክእለት ኣሎ እቲ ውህበት ናትካ እንደገና ከዓ ኣብ ርእሲኡ ድማ ዋላ እኳ ብትምህርቲ ዝረኸብካዮ ኣይኹን ነቲ ናይ ተፈጥሮ ንኸተማዕብል ግን ብዙሕ ፋሕተርተር ኢልካ ስለዚ ኣብቲ ቀዳማይ እዋን ብኸመይ ኢኻ ተበጊስካ ነቲ ፅሑፋት ምግባር ሕጂ ወይ ሃገር ኣብ መኸተ ኣብ ዝነበረትሉ እዋን ማለት እየ ተረድየ ከለኹ ሕጂ ካብ 9 ክሳብ 94
4 ዓመት ኣብ ፉል ታይም ኤዱኬሽን ኣብ ትምህርቲ ነይረ ብዚ ዓዲ እንግሊዝ ኣብ ለንደን ማለት ኣብ ዩኒቨርሲቲ ማህር ነይረ ካብኡ ብማኒፋክቸሪንግ ኢንጂነሪንግ ተመሪቀ ኣብ ስራሕ ኣለምዓቴ ድሕሪኡ እውን ኣይደንጎኹን 98 ኣብ ተመሪዐ ማለት እዩ ኣብ ሓዳራ ውላድ ኣበለበቀ ሕማቅ ኣጋጣሚ ኮይኑ እዚ ናይ ወራር ወያነ ተላዒሉ ማለት እዩ ናይ ቦርደር ኩናት ምስ ተላዓለ ነቲ ዝነበረኒ ናይ ትምህርቲ ፀጋታት ድዩ ናይ ፀሓሕፋ ኤሴ ትፅሕፋ ተማሃራ ዩኒቨርሲቲ ኾንካሲ ብዙሕ ሪሰርች ትገብር ተንብብ ትፅሕፍ ገለ ከምዚ ሕጂ ከማን ኮምፒውተር ዋላ ኢንተርኔት ኣይንፈልጦን ኢና ነርና ኣብ ተስዓታት ማለት እዩ ሕጂ ኣብዚ እዋን እዚ ኣካል ናይቲ መኸተ ኮይነ ማለት እዩ ብዛዕባ ኤርትራ ፖዚቲቭ ዝኾኑ ኣወንታዊ ዝኾነ ትሕዝቶታት ዘሎ ኣርቲክላት ትፅሕፍ ነይረ ማለት እዩ ስለዚ መጀመሪ ኣብዚ እዩ ሕጂ እቲ ስነ ጥበብን እቲ ናይ ኣርቲክላት ወይ ጋዜጣዊ ዓይነት ጽሑፍን በበይኑ ዳ ይኹን እምበር እቲ ናይ መጽሓፍ ልምምድ ኣብዚ ጀሚሩ ማለት እዩ 98 ሽዑ ድሕርቲ ኩናት ናይ ቦርደር ማለት እዩ መጽሓፍ ጀሚረ ብእንግሊሽ ኣርቲክላት ምክንያቱ ኣብ ዝነበረ ሶሻል ሚዲያ ዌብሳይታት ኢንተርኔት ነይሩ ካልእ ነይሩ ሲ በዓል ፌስቡክ ገለስ ኔጋቲቭ ዝኾነ ናራቲቭ ነይሩ ብዛዕባ ኤርትራ ሲ ሕማቅ ድፅሕፋስ ካብ በዓል ቢቢሲ ጀሚርካ ካልኦት ብዙሓት ነይረን እቲ ጽቡቕ ድፅሕፍ ግን ውሕድ ነይሩ ማለት እዩ እቶም ኤርትራውያን ማለት እዩ ሕጂ ኣነ ሓደ ካብ እቶም ውሕዳት ኮይነ ነቲ ዝነበረ ኩነታት ብፖዚቲቭ ገይረ ይፅሕፍ ነይረ ማለት እዩ እቲ ታሪክ ምግላፅ ድዩ ነቲ ሕጂ ብዛዕባ ኤርትራ ዝፈልጡ ክህሉ ይኽእሉ እዮም ደይፈልጡ ክህሉ ይኽእሉ እዮም እቲ ናተይ ዕላማ እንታይ ነይሩ ግን ሓደ ናይ ፖለቲካል ሳይንስ ተማሃራይ ድዩ ሓደ ናይ ቱሪስት ብዛዕባ ኤርትራ ፍልጦ ዘለዎ ድዩ ዝኾነ ተማሃራይ ጉግል ገይሩ ሲ 10 ኔጋቲቭ ዝኾነ ትሕዝቶ ዘለዎ ክረክብ ከሎ ሲ ኣትሊስት 5 ፖዚቲቭ ትሕዝቶ ዘለዎ ጽሑፋት ክረክብ ኣለዎ ዝብል ዕላማ ነይሩኒ ማለት እዩ በዚ ከዓ ብተደጋጋሚ ዝተፈላለዩ ኣርእስታት እንዳልዓልኩ ብእንግሊሽ ኣርቲክላት ጽሕፍ ነይረ ኣብ ዝተፈላለዩ ዌብሳይታት ይዝርጋሕ ነይሩ ማለት እዩ ኣብዚ ድጅምርቲ ናይ መጽሓፍ ኣብቲ ናይ ናብ ካብ ውሽጠይሲ ቲ ኣብ ውሽጠይ ዝህውፀኒ ዝነበረ ንመጀመርያ ግዜ ናብ ፓብሊክ ብጻሕወስ እዚ እዩ መሓላልፎ ደልየ ነበርኩ መልእኽቲ ከዓ ርዱእ እዩ ሓንቲ ኣርእስቲ ልዒለሲ ብዛዕባስ ፖዚቲቭ ነገር ሕጂ ንኣብነት ኮቪድ መፅኡ ማለት እዩ ኮቪድ ምስ መፀ መንግስቲ ኤርትራ እንታይ ዓይነት ስጉምትታት ወሲዱ እንታይ ከመይ ገይሩ ምሕደራ ገይሩዎ ሲ ንከታተሎ ነርና ኩላህና ማለት እዩ ሕጂ ብዛዕባ ኮቪድ ዝፀሓፍኩ ዋላ ብዛዕባ እገዳ ኣብ ድሮ ክሪስማስ እገዳ ኣብ 2009 ብቐፂሉ እውን ኣብ 2011 ነይሩ ሕጂ ንሱ እውን ከም ኣብነት ክገልፀልኪ ኢለ እምበር መፅአ ክተንኪ እወ ኣብ እዋን እገዳ ከምዛ ጀሚርካ ፀናሕካ ዝፀሓፍካያ ብጣዕሚ ኣዝያ ገላፂት ዝኾነት እንደገና ድማ ማለት ብጣዕሚ ናይ ክሪስማስ ጊፍት ኢልካ ኣብ እዋን ክሪስማስ ሲ ህያባት ንወሃሃብ ነቲ በዓል ብኸመይ ከም ነሕልፎ ካብቲ ጸልማት ናብ ብርሃን ዘሰጋገረና ኢልካ ሓድሽ ዓመት ክመጽእ ምዃኑ ከምዚታት ኢኻ እናተጸበኻ ንኤርትራ ግን እቲ ዝጽበያ ዝነበረ ውህበት ግን ካሊእ እዩ ኣዝዩ ሃሳይ ዝኾነ ነቲ ህዝቢ ኤርትራ እገዳ ዝበሃል እዩ መጺና እሞ እነዚ ብኸመይ ኣብ ከመይ ኩነታት ኮይንካ ጽሒፍካዮ እንታይ ነይሩ መበገሲኡ ብኸመይ ከ ኣብ ማዕልቡ እኽተብፅሖ ኽኢልካ እስከ ብዛዕባ እታ ኣርቲክል ካ ንገረና እስከ ታልፅሓፍ እወ ሕጂ እታ ከምዚ ኦፐን ሌተር እንድያ ነይራ ኦፐን ሌተር ቱ ሱዛን ራይስ እያ ነይራ መጀመርያ እገዳት ኣብ ድሮ ክሪስማስ እያ ተቢላ ማለት እዩ ኣብ ልዕሊ ኤርትራ ማዕቀብ ተገይሩ ቀፂሉ ካብ 2011 ከዓ ከምኡ ኣብ ድሮ ክሪስማስ ከዓ ከምኡ ገይሮም ማለት እዩ ሕጂ ብጣዕሚ ድቃስ ከሊኣትን እዚኣ ናይ ብሓቂ ኣባሳጭያትን ምክንያቱ እቲ እገዳ ኣብ ልዕሊ ሃገር ኤርትራ ጥራይ ዘይኮነሲ ካልኦት ሃገራት እውን ርኢና በዓል ኢራቅ ድዩ በዓል ኣፍጋኒስታን ድዩ በዓል ሲርያ ዘሎ ማህሰይትስ ብቐሊሉ ዝረአ ኣይኮነን ሕጂ እዚ ድቃስ ከሊእኒ በቃ ዝከረኒ ሰዓት 4 ወጋሕታ ኸውን ካብ ድቃሰይ ተስየ ምክንያቱ ክድቅስ ኣይከኣልኩም ብውሽጠይሲ በቃ ተረቢፀ ሽዑ ተስየ እዛ ኦፐን ሌተር ንሱዛን ራይስ አንዲዛይርድ ክሪስማስ ጊፍት ገለመታት ኢለ ጽሒፍያ ደይተደልየ ናይ ክሪስማስ ህያብ ንህዝቢ ኤርትራ ማለት ኢለ ሕጂ
እቲ ክብርታት ናይ ህዝቢ ኤርትራ ክገልጾ ፈቲነ እቲ ታሪክ እውን ከምኡ ኣጋጣሚ ኮይኑ ከዓ ዝገርመኪ ኣጋጣሚ ድዩ ዋላ ኣክቹዋሊ ኣጋጣሚ ከማን ኣይኮነን ደይመ እዮም እቲ ስራሕ እቲ ግዜ ድመርፅዎ ከምዚ ባሪ ደ ኒውስ ኦን ፍራይዴይ ገለ ዝብል ሕጂ ንኣብነት ኣብዚ ዓድስ ከምኡ ጥቀም እዮም ሕጂ ከም ብቀዳይ ብቦ ነይረ ማለት እዩ ቶኒ ብሌር ዘተኣታተወ እዩ ኣሌስታ ገለ ዝበሃል ነይሩ ሓደ ማኻሪ ናይ ሚድያ ሓላፊ ዓርቢ ኸውን ከሎ ይትባል ኒውስ ዝርግሕዎ ምክንያቱ ፒፕል ቢዚ ፎር ዘ ዊኬንድ ማንዴይ ከዓ ቱ ጉድ ኒውስ ይመፅእ ሕጂ እዚኦም ከዓ ብመደብ እዮም ኣብቲ ድሮ ክሪስማስ ኣቢሎሞ ነቲ እገዳ ኣፅሊቖሞ ብዩናይትድ ኔሽን ሴኩሪቲ ካውንስል ማለት እዩ ኣረኣእያ ናይቲ ሰብ ንምጥምዛዝ ወይ ከዓ ኣብ ሓደ ምድላዋት እናሃለዎ ከሎ እቲ ሰብሲ ኣንፈቱ ንኸስሕትዎ ማለት እዩ እወ ብዓብዩ ከዓ ነቶም ቪቶ ፓወር ዘለዎም በዓል ራሻ በዓል ቻይና ንባዕሎም ሲ ኣብ ዝግባእ ድህቦ ሳይሃብዎን ዳርጋ ኣብ ስቴን እዮም ገይሮም ነቲ ጉዳይ እውን ተጊሆም ዝተመራመሩሉ ኣይመስለንን ከምዚ ሕጂ ነቂሖሞ ዘለዉ እውን ኣይነቑሑን ነይሮም ሽዑ ሕጂ እቲ ግዜ ኣመራርፃ ናይ ሃንደበት ኣይኮነን ናይ ጋጣሚ ኣይኮነን ደይመደይልካ ተሓሰበ እዩ ስለዚ በዚ ጋጣሚ እዚ እገዳ ምስ ካልኣይ ግዜ ምስ ተሓደሰት ብጣዕሚ ድቃስ ዘይብለይ ሓዲረ ዝከረኒ ኣብ ሰዓት 4 ወጋሕታ ከዓ በቃ ክፃወረ ይከኣልኩ እንዳ ውሽጠይ ስለ ዝተሃወፅኩ ተስኤ ላፕቶፕ ወሊዐ እታ ኦፐን ሌተር ቱ ሱዛን ራይስ ፅሒፈ እያ ማለት እዩ ኣብዚ ብዓቕመይ ነቲ ክብርታት ነቲ ታሪክ ገለ ክገልፆ ፈቲነ እታ ብ1952 ጆን ፎስተር ዲልስ ተዛረባ ከዓ እታ ፌማስ ኮት ኣላ the Eritrean people deserve the right to self determination ገለገለ ዝበላ ግን ከዓ ኣሜሪካ ስትራቴጂክ ኣገዳስነት ስለ ዘለዋ ምስታ ማሓዛና ኢትዮጵያ ምሳ ፌደሬትን ገብራይና ገለ ዝብል ከዓ ኣብ ዲሰምበር እያ ተገይራ ዝገርመኪ ስለዚ ኩሉ ግዜ ዲሰምበር መፀ ክንጥንቀቕ ኣለና ሕማቕ ዜና ኣሎ ማለት እዩ እወ ሕጂ ዳርጋ ካብ 98 ሲ ብዙሕ ኣርቲክላት ጽሒፈ ብድሕሪኡ እያ እዚኣ ትመጽእ ዘላ ማለት እዩ እዛ ኦፐን ሌተር ቅድሚኡ ከዓ ናብ ባንኪሙን ናይ ዩናይትድ ኔሽን ሴኩሪቲ ካውንስል ዝነበረ እውን ኦፐን ሌተር ጽሒፈ ነይረት ተማሃሳሊ ትሕዝቶ ዘለዋ ብዛዕባታ ናይ ቀዳመይቲ እገዳ ናብያ ነይራ መስለኒ እታ ካልአይቲ እገዳ ምሕዳስ እያ ናብ ሱዛን ራይስ ነይራ ከምዚ እናገበርኩ ብዓቕመይሲ ኣብቲ ናይ መኸተ ቃለስ ነይረ ክብል ይፈቱ ናይ ብሓቂ ዝድነቕ እዩ ኣብቲ እዋን እቲ ምናልባት ብዙሓት ሰባት ኣብ ንደልየሉ ከምኡ ዓይነት ክፅሕፉ እቲ ኣርቲክላት ማት ብትግርኛ ዝፀሓፍ ነይሩ ክኸውን ይኽእል እንድዩ ናይ ብሓቂ ፅቡቕ ኣበርክቶ ኢኻ ጌርካ ኣብቲ ሰዓት እቲ ዝተገብረ ኣብ እዋኑ እዩ ነይሩ ድሕሪ ነዊሕ እዋን ከዓ ምናልባት ንዕኡ ዳግመ ግምት ክግበረሉ ተኻኢሉ ኣብዚ ደረጃ ዝበፂሕ ኣሎ ስለዚ እታ ንእሽተይ ቁልዒ እናዓበየት ከይዳስ ኣብ ዓብዪ ቁም ነገር በፂሓ ማለት እዩ ሕራይስከ ኪዳነ ናብ ነብስኻ ክምለስ እቲ ዝነበረካ ዕቑር ሃብቲ ሕጂ እውን ማለት ኣርት ክንብል ከለናስ ኣርት መወዳእታ የብሉን ስነ ፅሑፍ ድዩ ኣብ ምውሳእ ድዩ ኣብ ምፅሓፍ ድራማታት ድዩ ኣብ ኤዲትን ምግባር ድዩ ዝተፈላለዩ ነገራት ሰፊሕ እዩ ኣዝዩ ሰፊሕ እቲ ዓውደ ስነ ፅሑፍ ክንብሎ ከለና ሕጂ ንስኻ ነቲ ዕቑርናትካ ሃብቲ ወይ ከዓ ነቲ ዘለካ ክእለት ክትፍትሽ ዘኽኣለካ እዋን ማዕሲ ነይሩ ሕራይ እንዳፈተሽካዮ መፂኻ እንዲኻ ግን ነቲ ሰፊሕ ዓውዲ ናይ ኣርት ወይ ከዓ ዘለካ ክእለት ኣብ ምፍታሽ እዋን ረኺብካ ዓቕምኻ ክትብርብር ዘኽኣለካ ግዜ ኣበይ ነይሩ ድሕሪ እዚ ናይ ሰላም ኤርትራን ኢትዮጵያን ማለት እዩ 2018 ሓንቲ ኣርቲክል ፅሒፈ ነይረ ነቲ ሰላም ትገልጽ ማለት እዩ ብድሕሪኡ ኣይፀናሐን ኮቪድ መፅዩ ሎክዳውን መፅዩ ኣብ ገዛ ኾንካ ምስራሕ መፅዩ ፋርሎ ዝበሃል እውን ነይሩ ዳርጋ 6 ወርሒ ዝኸውን ብዘይ ስራሕ ኮፍ ኢልካ ኣብ ገዛ ደሞዝ ትኽፈል ገለ ከምታት መደባት ነይሩ ዝዓዲ ከም ንፈልጦ ኣብዚ እዋን እዚ ሕጂ ደገም ውፃእ የለን ከም ድሌትካ ክስታይ የለን በጀካቲ ስፔዛ ገለ ክትገብሮ ተዘይኮይኑ ሕጂ እንታይ ዝበዝሕ ሰብ ዝገብር ነይሩ ሓደ ዝምባሌ ዘለዎ ኣለልዩሲ ነቲ ግዜኡ ይጥቀመሉ ነይሩ ማለት እዩ ሕጂ ኣነ ፊልም ስለ ዝፈቱ ኣብ ፊልም ምርኣይ ግዜ የሕልፎ ነይረ ማለት እዩ ሕጂ ካብኡ ናብኡ ከዓ ካብ ናይ ኩላ ናይ ሆሊውድ ድዩ ናይ ኤርትራ ድዩ ናይ ናይጀርያ ድዩ ናይ ገለ ድዩ ፊልምታት ርእየ ካብኡ ናብኡ ግን ናይ ሃገረይ ብዝያዳ ድምስጠኒ ምክንያቱ ብቋንቋ እዩ ኣብ ድፈልጦ ሃገረ እዩ
ወይ ብድፈልጦ ከተማታት ዋላ ድፈልጦ ባራት ገለ ድስራሕ ኣሎ እዚ ብዝያዳ ይምስጠንን ዓይ ካብቲ ናይ ባዕዳውያን ማለት እዩ ሕጂ ብዙሕ ይከታተል ስለ ዝነበርኩ ዳርጋ ናይ ምስትምቓር ክእለት ኣለኒ ክብል ክእል ማለት ዝሕርቕ እንተ ደኣ ኮይኑ ዳርጋ ነብሰይ ረሲዐ ኣብቲ ፊልም ጥሒለ ደኣቱ ይሓርቕ ምስኦም ትሕር ዘንብዕ ኮይኑ ከዓ ይነብዕ ከምኡ ዓይነት ኢሞሽናል ኮይነ ፊልም ዝከታተል ሕጂ ሓደ ፓተርን ይበሃል ብእንግሊሽ ብትግርኛ እንታይ እያ ተርጉማ ይፈልጣኒ ግን ቀጻሊ ዝኾነ ፎርሙላ ወይ መስርዕ ደሓዘ ነገር ከስተውዕል ጀሚረ ማለት እዩ ንስኻ እንታይ እታ ልክ ኣብታ ዓንቶ ቀዲመ እንታይ ይብለክኒ ኣርቲክላት ሲ ስለምንታይ ይፅሕፍ ነይረ ኣነ ብብዝሒ ኔጋቲቭ ዝኾነ ኣርቲክላት ይፅሓፍ ነይሩ ካብተን ዝዓበያ ብዓል ቢቢሲ ጀሚርክስ ሳዕቶም ዝደቐቑ ዘለዉ ውልቀ ሰባት ማለት እዩ ሕጂ ነዚ ንኽብድህ ኢለ ፖዚቲቭ ዝኾነ ነገራት ዝፅሕፍ ነይረ ብዛዕባ ኤርትራ ማለት እዩ ኣብዚ ከዓ ተመሳሳሊ ዓይነት ድፊኢት ብውሽጠይ ክርብፀኒ ጀሚሩ ሕጂ እቲ ኔጋቲቭ ስቴሪዮታይፕ ዝሪኦ ዝነበርኩ እንታይ እዩ ንኣብነት ሓሳድ መሓዛ ተደጋጋሚ ሕጂ ኣብ ኣፃሓፋ ዛንታ ሓደ ካብቲ ኣገዳሲ ባእታ ግርጭት እዩ ግርጭት ክትፈጠር ኣለካ ግርጭት ተደይብሉ ሓደ ዛንታ ኣሰልቻዊ ዝኸውን ግርጭት እዩ ከምዚ ሞቶረ ኮይኑ ነቲ ዛንታ ንቕድሚት ዝውንጭፎ ከም ድውሕዝ ዝገብሮ ማለት እዩ ሕጂ ግርጭት ንኽፈጥሩ ብምባልሲ ኔጋቲቭ ስቴሪዮታይፕ ጥራይ በቃ ሕጂ ኣነ በቲ ሶሻል ሚድያ ምስ ገሊኦም ደረስቲ ተዋሳእቲ ዳይሬክተራት ይልተላለየ ሰላምታ ንላወጥ ካብኡ ሓሊፈ ሽዑ ሃናፅ ዝበልኮ ነቐፌታታት ከቕርብ ይጅምር በዚ ብፅቡቕቲ መንፈስ እዮም ዝቕበልዎ ምስ በዝሐ ግን ክላ ግደፈና በጃኻ ተደሊኻ ባዕልኻ ፀሓፍ ገለ ኢልና ሓደ ኦኬ ፀገም የለን ከምኡ እንተ ደኣ ኮይኑ ድርዳእኩም ደኣ በቲ ቋንቋኹም ክዛረበ ገለ ኢለ ተበጊሰ ማለት እዩ ሕጂ እታ ናይ መጀመርያ ፊልም ዘረስክዋ ላቭ ትራያንግል እያ ትብል ብትግርኛ ትርጉም ስለ ዝሰኣልኩላ እየ ብእንግሊሽ ግን ልሙድ ኣዘራርባ እዩ ሰለስተ ሰባት ብፍቕሪ እንተ ደኣ ተጠናኒጎም ላቭ ትራያንግል ይበሃል ማለት እዩ ስሉስ ኩርናዕ ፍቕራዊ ዛንታ ማለት እያ ሕጂ ከምኣ ትብል ሓንቲ ፊልም ደሪሰ ኣብዚኣ ሕጂ እታ መሓዛ ሓሳድ ደይኮነሲ ምእንቲ መሓዛ መስዋእቲ ትኸፍል ካራክተር ገይረ ፅሒፈ ሕጂ ድድለ ግርጭትኒ እቲ ግርጭት ኣብኡ ኣሎ እቲ ዛንታ ኣብኡ ኣሎ እቲ ዕላማ ናይ ዛንታ ወይ ስቶሪ ጎልድ ይበሃል ኣሎ ሕጂ ኣብ ፃሓፋ ዛንታ ኣርባዕተ ኣብ ትሕቲ ፅላል ኣርባዕተ ስቶሪ ጎልስ ወይ ዕላማታት ናይ ዛንታ እዩ ድጥርነፍ እቲ ቀዳማይ to win something ንምስዓር እዩ ሓደ ኣብ ስፖርታዊ ዛንታ ኸውን ክእል ኣብቲ ዝገበር ግጥም ንኽስዕር እዩ ዝቃለስ እቲ ቀንዲ ተዋሳይ ወይ ከዓ ፍቕራዊ ዛንታ እንተ ደኣ ኮይኑ ከዓ ነታ ዘፍቅራ ጓል ሕራይ ንኸብላ እዩ ዝፅዕር እዚ ዊን ይበሃል እቲ ካልኣይ ንምዕጋት እዩ ሓደ ሓደጋ የንፃላልዎ ኣሎ ነቲ ቀንዲ ጠባይ ካብዚ ሓደጋ ንኽድሕን ነቲ ሓደጋ ከዓግቶ ኣለዎ እዩ ሳልሳይ ምዝላቕ ወይ ምህዳም እዩ ዝኾነ ሓደገኛ ዝኾነ ነገር ይመፅእ ኣሎ ወይ ሕማም ክኸውን ይኽእል ከም በዓል ኮቪድ ወይ ገለ ብዙሕ ናይ ፊልም ናይ ሆሊውድ ርኢና ኣለና ለመምታ ድመስሉ ሕማም ድመስል ብነፋስ ዝመፅእ ገለ ካብዚ ንምድሓን ትገብሮ ከዓ ኣሎ ስቶፕ ንምዕጋት ማለት እዩ እታ ራብዐይቲ ከዓ ዝጠፋኣካ ንብረት ወይ ዝተጨወየ ሰብ ደሊኻ ኣድሒንካ ናብ ቦትኡ ምምላስ ወይ ናብ ዋንኡ ምምላስ እያ ሕጂ እቲ ስቶሪ ጎል ናይዚኣ ዕላማ ናይዛ ዛንታ እንታይ እያ ነይራ ንመሓዛኣሲ ምስቲ ተፍቅሮ ወዲ ንኽተቀራርባ እዩ ክተቀራርባ ኢላ ምስ መፀት ግን ወየ ወዲ ንዓኣ የፍቅራ ወይ ይፈትዋ ከምዚ ሃነይ ነይታ ይሕዞ ንሳ ግን ነቲ ወዲ ከም ድፀልዓ ትገብር ሕማቕ ማለት ምስቲ ባህርያታ ምስቲ ኣካይድኣ ምስቲ ናታ ስነ ምግባር ዘይከይድ እንዳገበረት ነቲ ወዲ ከም ድፀልዓ ገይራ ዳሕራይ እቲኣ ተፍቅሮ ጓል ከም ደላቶ ብሜላ ገይራ ተረድኦ እቲኦም ክልተ ፍቑራት ከዓ እቲ ተደጊሉ ዝነበረ ፍቕሮም ይጋሃደሎም ኣብ ፍቕሪ ይኣትዉ ማለት ሕጂ እዚኣ ከዓ ብፅቡቕ ተቐባልነት ረኺባ ብሰብ ብሕልፊ ከዓ ብኣዋልድ ብጣዕሚ ፈትየናኣ መንእስያት ኣዋልድ በዚ ተታቢዐ ከዓ ብድሕሪኡ ከምኡ ተመሃሳሊ ዛንታታት እዛ ሕጂ ላቭ ትራያንግል ዝበልካያ ካብቲ ኩሉ ግዜ ዘቐርብ ዝነበረ ሓሳድ መሓዛ ኣንፈት ቀይራ ዶ ትብል ኣብ ኣደራርሳ ፊልም ናይ ሃገርና ገለዶ ተቐይሩ ርኢኻ ወይስ ስቲል ከምኡ ይቕፅል ኣሎ ትብሎ ኣለኻ
ምክንያቱ ጽብቕቲ እያ እዚኣ ኩሉ ግዜ ስኒ ኣብ ሂወት ዋላ እኳ እንተሃለወ ኩሉ ግዜ ከምኡ ዓይነት ካራክተር ጥራይ ጌርካ ከተቕርቦ ግን ሓድሓደ ግዜ ነቲ ጽቡቕነት ናይ መሓዛ ከዓ ጎሲኻ ተሓልፋ ኣለኻ ማለት እዩ ከምቲ ሕማቕ ዘሎ ጽቡቕ ከዓ ከም ዘሎ ስለዚስ ገለ ኣንፈት ዶ ቀይራ ወይ ምሂራ ዶ ትብል وحجة أنا انتهي قدم درجة هم تعذبا يكون إن دريون يره أبدأ خويني حجة جنا بتسرح مساعته درجة مللايسي إنكارو درجة أنا بعلي ست تحيلة له تحيلة سلزل له خسي بالعلو خويني خمزي بارد أي فيو ده بحال بالعلو خويني خمزي جري نعيش كرئية أجمنيو جن كأ ካብ ግዜ ናብ ግዜ ምምሕያሽ ዕብየትኩም ዘሎ ከዓ ይረአየን ማለት እዩ እቶም ደረስቲ ይኹኑ ተዋሳእቲሲ ካብ ግዜ ናብ ግዜ ዕብየት ኣሎ ግን ከዓ ጎኑ ከዓ እቲ ጉድለታት ከዓ ኣሎ ማለት እዩ ስለዚ እዛ ቦቱ እዩ ግን ከም ዝበልኩ ንብዙሓት ጸልያ ብዙሓት ደረስቲ ይኹኑ ዳይሬክተራት ይኹኑ ተዋሳእቲ ጽቡቕ ፊድባክ ረኺበላ بقى تتابعي خا قصال سراح سريحه نعا مبغسي غيره خا حنتي 10 تخفالات دلوا سراح حجي اب سمرا بصيح مصيت بستزازيم الله ابز قربا غزي قصليا زغرمكي حنتي بتي حدا خبتم تخادلتي مستمسط ابتي يوتيوب شانل نصحفا كومنت نيرا ابزنه معتب محزن تبليا حجي ዛ ካብዛዛ انت تبغيسه نصحفا نسرحوا ها معتب محزنة تبل أرستي هبيا تم كأن تواساتي 4 يوم أبز سئلت سائلات وديا بإديتنا لا أبز قربا جزيها كتزرقها أب سينما أسمراز بالشانل مالتي سلز بزقات أمي نراهم شير سبسكرايب ناقبركم أبز كل الشانلات نخت تتابعنا يمحسن مالتي ناي حق طبو كورات تخاتلتي عزو سلازلو كتابعوا خيام جخا ናይ ብሓቂ ጽቡቕ ኢኻ ትገልጾ ዘለኻ እስኪቲ ካፍተን ንመድረኽ በቂዐን እሞ ኣነ ከዓ በቲ ናተይ ስራሕ ስኒ ኣዝያ ዓጊበ ወይ ከዓ ኣዝያ ትምስጠኒ እያ ትብላ ዝደረስካያ ማለት ኩሉ ስራሓትካ እንድዩ ሓደ ካብ ሓደ ኣይባላለፅን ግን ንስኻ ብዓብኡ ናተይ ሂወትሲ ቀይራቶ ወይ ከዓ ኣነስ ኣዝየን ንኽሰርሕ ስኒ ኣብቲ ስራሕትን ይዕሚቐ ንኽኣቱሲ ውሽጣዊ ክእለተይ በርቢራ ትብላ ድርሰትካ ኣየነይቲ ትኸውን ብድሕሪኣ ደረስክዋ ደሪሰ ከዓ ሶሪ ቀዲመ ክገልጾ ዝግባኣኒ ነዚኣ ላፍ ትራያንግል ጽሒፈ ናብ ሲልቫና ተዋሳኢት ሲልቫና ተስፋየ ደራሲት እያ እውን ናብ ሲልቫና ተስፋየ ሰዲድያ ሲልቫና ተስፋየ ዳይሬክት ጌራታ ቶም ተዋሳእቲ በኣ ዘለዉ ከዓ ራሄል ሃይለን ሸዊት ሰረቐን ሸለላን እዮም ነይሮም ስለዚ በዚ ኣጋጣሚ ንኩሎም ከመስግኖም ፈቱ ካብኡ ቀፂለ እታ ብዝያዳ ተመሲጠ ካብ ውሽጠይ ዝፀሓፍክዋ ደረት እያ 9 ክፋላት ኣለዋን ፅሒፈ ከዓ ንሃብቶም ዓንደ ብርሃን ደራስን ዳይሬክተርን ዓርከይ ሃብቶም ዓንደ ብርሃን ሰዲደያ ንሱ ከዓ ኣንቢቡ ኣስተማቒሩ ኣተዓራርዩ ፅሒፉ ገለ ናይ ገጠር ነይሩ ሲናት ብትራኻ ገይረዮ ዝነበርኩ ሲናት ፅሒፉ ኣዕብዩ ኣስፊሑ ውሽጠይ ተረዲኡ ጽቡቕ ገይሩ ስለ ዝሰርሐለይ በዚ ኣጋጣሚ ከመስግኖ ደሊና ሃብቶም ዓንደ ብርሃን እንደ ኩሎም መሳርሕቱን ኣብኡ ዝተሳተፉን ንሳ ብጣዕሚ እያ ትምስጠኒ ንሳ እውን ነቲ ዝነበረ ናራቲቭ ንምቕያር እዩ ካልእ ኣብ ሓቀኛ ዛንታ ድተመርኮሰት እያ ግን ከዓ መሳጥ ክኸውን ስለ ዘለዎ ከዓ ፈጠራ ከዓ ናይ ፈጠራ ክስታይ እውን ኣለዋ ማለት እዩ ሕጂ ሓደ ካብቲ ተደጋጋሚ ኣብ ፊልምታትና ድርአ እንታይ እዩ እታ ጓል ኣንስተይቲ ካራክተርሲ ነታ ኣፍቃሪኣስ በጃኻ ተመርዓወኒ ኢላ ትልምን ኩሉ ግዜ ትወዲ ከዓ ድልዋ ይኾንኩን ቅርብ ግዜ ሃብኒ ዝብል እዩ ሕጂ እዚ ክስበር ደልዮ ማለት እዩ ካልኣይ እተን ኣዋልድ ዝጥቀማሉ ኣብ መረፃ መፃምቲ ዝጥቀማሉ ክራይቴርያ ኣሎ ቀጥዒ
መልክዑ ቁመቱ ምሁር ድዩ ናይ ስራሕ ሰብ ድዩ ስነ ምግባር ኣለዎ ድዩ ሃፍታም ድዩ ገዛ ኣለዎ ድዩ ገለ ድዩ ነው ቲክቶክ ቦክስ ሞር ክስታይ ትገብር هو ኣብቲ ሕስቶ ኣብቲ ደጋዊ ፅባቐ ኣብቲ ሕስቶ ዋላቲ ውሽጣዊ ፅባቐውን ስነ ምግባር ገለ ኸውን ይኽእል ነዚ ኩሉ ቲክ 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 ይገብር ትወዲ ማለት እዩ ሕጂ ከምዚ ዓይነት በቃ ግርማ ዘለዎ ግርማ ሞገስ ዘለዎ መንእሰይ ካራክተር ተመሪፅ ማለት እዩ ዮናስ መንግስቲ ኣብ እዚ ኣጋጣሚ ቴንኪዩ ሕጂ ታጓል ፍቅሪ ምስኡ ትጅምር ነዚ ኩሉ ስለ ዘማልአ ማለት እዩ ኣብቲ መጀመርያ ሕጂ ተሃነነይታ ኣሎ ምቁር ፍቅራዊ ግዜ ኣሎ ምስ ግዜ ግን ሽዑኡ እንታይ ናኾነት መፅያ እዚኣ ጓል ፍቅሪ ከምዘ ይብላ ምስኡ ክስወጣ ጀሚሩ ማለት እዩ ሕጂ ክልተ ተፈራረቕ መጀመርያ ካብኡ ሓሊፋ ከዓ በቃ ምስ ዘይፍቅሮ ወዲ ተመርዐ ሓዳር ገብር ስለ ዘይደሊ ንዕኡ ከይገዳእኹ ከም ብሜላ ብጥበብ ጌረስ ክፍለዮ ኣለኒ ከም ሰብ መጠን ከዓ ክኸስሮ ኣይደሊን እየ ስለዚስ ቦት ኩሉ ዘለዎ ፀጋታት ፅባቐታት ከዓ ክኸስሮ ስለ ዘይደልትካ ከም ማሓዛይ ክኾነኒ ይደልየ ዝብል መደምደምታ በፂሓ ሕጂ ትሜላ ንሳተ ተጠቐመሉ ትሉ እንታይ እዩ ኪድ በሎ ኪድ ኣይትበሎ ከም ዝኸይድ ግበሮ ጠባያታ ትቕይር ከም ተቐደም ደወል ኣይትቕበልን ሰውን ኣይትድወልን ገለ ሕጂ ትወዲ ከዓ ናይ ገዛ ርእሱ ርድኢት ኣለዎ እንታያ ኮይና ጠባያ ትቕይር ዘላ እዛ ቆልዓ ፅቡቕ እንደይነበረትን እንታይ ያጉዲለላ እንታይ በዲለያ ኢሉ ከዓ እሱ ኣብ ስትሬስ ኣትዩ ማለት እዩ ሕጂ ካብኡ ሓሊፉ ምስ ክልተ ሓደ ቤስት ፍሬንድ ዓርኩ ኣለዎ ሓደ ከዓ እዚ ሕጂ መሪፁ ዘቕረቦ ዓርኪ እዩ ማለት እዩ ብኩሉ ኣተሓሳስብኡ ድዩ ብስ ፅባቐኡ ድዩ መሪፁስ ዝስ ዓርከ ኢሉ ዘቕረቦ ሓደ ዓርኩ ኣለዎ ቤስት ፍሬንዱ ማለት እዩ እዚ ከም ኣማኻሪ ኮይኑ እዩ ዝቐርብ ኣብቲ ዛንታ ወይ ሜንተር ንብሎ እቲ ሓደ ከዓ መታዓቢቲ ወዲ ገዛውቲ ብህፃናትካ ኣማራፂ የብልካን ከም ዝወዲ ሓትና ዓይነት እዩ ወዲ ገዛውትካ ሓንሳብ ትሕር ዓብይኻሲ ዋላ እቲ ባህርያቱ ደስ ኣይበለካሲ መታዓቢቲ ስለ ዝኾነሲ ከም ኣሕዋት ከም ዕሩኽ ኢኻ ትቀራረብ ማለት እዩ ሕጂ እዚ ክልተ ተጋራጫዊ ምኽሪ ይረክብ ማለት እዩ ሕጂ እዚ ኣካል ናይ ትፈጠራ ማለት እዩ ንዛንታ መሳጥቅ ትገብሮ እንተዳ ኮንካ ኩሉ ግዜ ለባም ጥራይ ኮይኑ ድፃወት ዓርኪ ማሓዛይ ትደልን ኢኻ ገሊኡ ከዓ መገዲ ፀጋም ዝመርሕ ኣሎ ሕጂ ክልተ ካራክተራት ኣለዎ ማለት እዩ እቲ ሓደ ፅቡቕ ዝምዕድ እቲ ሓደ ከዓ ሕማቕ ዝምዕድ ሕጂ እቲ ሕማቕ ዝምሕድ ክላብ ዓንተ ወደይ ቀብጠጠራ ቢልካ ኢኻ እንታይ ደቂ ኣንስትዮ ክብረት የፍትወለን ኮይኑ ኣድጊ ዝገበረካ ጠይቂ ግበሮ ገለ እዩ ዝብል እቲ ለባም ከዓ ካብ ንሱ ንባዕሉ እውን ካብ ፍቅራዊ ሂወት ሰጊሩ ሳብ ሓዳር ኣብ ቁም ነገር ዝበቕዐ እዩ ሕጂ ሳቶም ከምኡ ዓይነት ካራክተራት ዝህብዎ ሜንተር ይበሃሉ ሜንተር ማለት ኣማኻሪ ክንብሎ ንኽእል ወይ ኣሰልጣኒ በቲ ዛዕባ ናይቲ ዛንታ በፍልጦ ወይ ብተመክሮ ወይ ብሞያ ወይ ብትምህርቲ እኹል ኣፍልጦን ተመክሮን ዘለዎ ሰብ እዩ ኩሉ ግዜ ከምኡ ሜንተር ሕጂ ንኣብነት እታደ ትብል ፊልም ተራሪኽሲ ንቐደስ ዘንቃሓ ዘሰልጥና መን እዩ ወዲ ብርሃ እዩ ሕጂ እሱ ሜንተር ማለት ሕጂ ሜንተር ማለት ከምኡ ሕጂ እንታይ ይብሎ ክልተ ዓመት ሙሉእ ምሳኻ ዘይራ ቁም ነገር ምያ ትሕደ ይገበርካላ ደኣ እንታይ ክትገብረካ ደሊኻ ስለዚ ቁም ነገር ትገብረላ ስለ ዝደለየት እያ ከምዚ ትብል ደላ ምስ በሎ ወይለይ ሓቅኻ ምኹሙ ኮይኑ ፀገማ ገለ ኢሉ ሽዑኡ ሓደ ፅቡቕ መዓልቲ ድራር ገለ መሪፁ ኣብ ደገብ ሬስቶራንት ድራር ዓዲሙ ተመርዓውን ዝብል ጥያቄ የቕርበላ ሕቶ የቕርበላ ማለት እዩ ወይ ጓል ትስንብድ ምክንያቱ ንሳ ሓሳባ ዝነበረ ከመይ ጌራ ካብ እቲ ዘለዋ ፍቅራዊ ክስታይ ምስኡ ትበትኽ እዩ ብሰላማዊ መንገዲ ንሱ ከዓ ብጌጋ ርዲኢት ሒዙ ከዓ ክስታይ መርዓይ ሓታ ሽዑኡ ትነፅጎ ነቲ ናይ መርዓ ሓቶ ትነፅጎ እሱ ዘይተፀበዮ ኸውን ይስንብድ ንሳ ከዓ ኖኖ ኣነስ በቃ ፈቲነ ዝኣኽለኒ ፈቲነ 2 ዓመት ዝኣክልሲ ከፍቅረካ ብዙሕ ፅዒረ ከም ሰብ ዝወፀካ ይብልካን ተኽብረኒ ኢኻ ትፈትወኒ ኢኻ ዘድልየኒ ኩሉ ተማልኣለይ ግን እቲ ፍቅሪ ዝበሃል ነገር ኣሎ ክቋፀሮ ዘይከኣልኩ ፍቅሪ ክሕዘኒ ይከኣለን ሕጂ ነዚኣ ንክፅሕፋ ዝደረኸኒ ሓደ ነገር ኣሎ ሕጂ እንታይ እዩ ሲ ከምዚ ኣቦታትና እንታይ ይብሉ መሲልካ እንታይ ኣምፂኻ ገለ ምሽ ብሉ ኣነ ከዓ ደሪስካ ኸ እንታይ መልእኽቲ ኢኻ ናብ ሕብረተሰብ ክተመሓላልፍ ደሊኻ ዘለኻ
حجي أنا كم ذا عدي مزبولكو خي حالتي تداغاغام زخونه ناراتيف دراسه كل غزي حد شكور نعخد له خيل الله كل غزي تاغوال مرعته تختل من كوميديان ايرتراوያን I don't know انا سي كل خو አይክእልኒ ያ ካብ ደገ ኸይዶም ተመርዓዋና ኢሎም ዝነፀግኦም ኣለዋ ንስደት ክኸዳ ስለ ዘይደልያ ክንደይ ከኣለዋ ተሃንዲደ እንዳእተውኦ ማለት እዩ ስለዚ ኩሉ ሰሓደ ይኮነን ስለዚ ነቲ ሓደ ኩርናዕ ክፅሕፈሉ ክደርሰሉ ከለና ነቲ ካልእ ፍልይ ዝበለ ኩርናዓት ከዓ ክንድስስ ክንደለ ክንክእል ኣለና ማለት እዩ በዚ ጋጣሚ ሎም ደረስተው መፅኖም ፈቱ ሕጂ ብዙሕ ኢና ንርኢ ደለና ሕጂ ኣብዚ እዋን እዚ ካብ ስደት ይኸዱ ናብ ኣፍሪቃ ናብ ኤርትራ ኸውን ክእል ኣብ ኢትዮጵያ ኸውን ክእል ኣብ ዩጋንዳ ኸውን ኣብ ካልእ ሃገራት ኸውን ክእል ከይዶም ክምርዓው ይደልዩ ደገ ክወፃ ስለ ዝደልያ ጥራይ ይኣትዎ ነቲ ጉዳይ ሕጂ እዚ ናቱ ሳዕቤናት ኣለዎ ኣብዚ ምስ መፁ ከዓ ንሪኦ ኣለና እቲ ናይ ብዙሓት ፀገም ዝወርድ ኣሎ ማለት እዩ ስለዚ ወላ ውሽጢ ሃገር ኮይነን ከማን ክምርዓዋ ከለዋ ነቲ ጥረ ነገራት ማቴሪያል ዝኾነ ነገራት ናይ ገዛ ዲበልዮ ናይ ሃብቲ በልዮ ናይ ገለ ንዕኡ ቀዳምነት ዝሰርዓውን ኣለዋ ስለዚ እዚ ፅባሕ ንጎ ኣብ ተሓዳር ምስ ኣተዋ ሰላም ክፈጥረለና ኣይክእልን እዩ ብቀዳምነት ኦፍ ኮርስ እዚ ስነ ምግባር ክህልዎ ኣለዎ ሓደ ሰብ ናይ ስራሕ ሰብ ክኸውን ኣለዎ ገላ ቦቱ እንዲ ዘሎ ልክዕ ማዕሪኡ ክስራዕ ደለዎ ከዓ እቲ ፍቅሪ ዝበሃል ነገር ኣለዎ ኣብ ፍቅሪ ዘይተሰረተ ሓዳር ከዓ ቀጻልነት ይብሉን እቲ ኣብ ስደት ዓብይ ሽግር ኮይኑ ዘሎ መሰረታዊ ጥንቅ ናይ ፍትሕ ዝኾይኑ ዘሎ ከዓ ዱልዱል ዝኾነ ፍቅሪ ስለ ዘየለዩ ምክንያቱ ፍቅሪ እንትሕር ኣሎ ኮይኑ ኣብ ሓዳር ይኹን ኣብ ካልኦት መንእስያት ፍቁራት ነቲ ዘሎ ፀገማት ናይ ገንዘብ ፀገም ክኸውን ክእል ናይ ካልእ ኣተሓሳስባ ፀገም ክኸውን ክእል ናይ ካልእ ጣልቃ ብደገ ሰብ ዝኣትወካ መንጎኻ ክኸውን ክእል ገለ ብዘይገድስ ነቲ ፀገማት ንኽትብድሆ ንኽትፈትሖ ኣይ ክኸብደካን እዩ ፍቅሪ ስለ ዘሎ ማለት ሕጂ መሰረታዊ ኣነ እዚኣ እታ መልእኽቲ ካብ መሓላልፋ ዝደልየ ዘለኹ ናብተን ደቂ ኣንስትዮ በዚኣ ፊልም ገይረ ማለት እዩ ምክንያቱ ፊልም ብጣዕሚ ፀላዊ እዩ ድሓር ምናልባት ብዛዕባ ፅልዋ ክንዘራርበሉ ንኽእል ንኸውን ከም ኣርእስቲ ሚድያ ብሓፈሻ ብሕልፊ ከዓ ፊልም ኦዲዮ ቪዥዋል ስለ ዝኾነ ብዓይንኻ ናረኣኻ ካራክተራት እንዳረኣኻ ስለ ትርእዮ ዳርጋ ከምዚ ኸማይ ተስተማቕር ተዳ ኾንካሲ ነቲ ዘለኻዮ ህይወት ረሲዕካሲ ጠሊእካስ ኣብኡ ኣብቲ ምስኦም ኢኻ ተኣቱ ሕጂ ብዙሕ ፅልዋ ይደለዎ እዚ ካብ ሳይንስ ተረጋገፀ እዩ ዳርጋ ፊልም ክትርኢ ከለኻሲ ተሓርቕ ትምሰጥ ትነብዕ ተብል ምክንያቱ ህይወትካ ረሲዕካስ ኣብኡ ተኣቱ ስለ ዘለኻ ምስኣቶም እዩ ስለዚ ብዙሕ ፅልዋ ስለ ዘለዎ ብዙሓት መንእሰያት ከዓ ስለ ዝርእይዎ እንኳይ መንእሰያሲ ቆልዑት ከይተረፉ እዮም ዝርእይዎ ደለዉ ሕጂ ኣብ ገጠራት ዋላ ኺድ ኣብ ኤርትራሲ ኣብ ታች ሞባይል ደይብሉ ከምዚ ግዜያዊ ዝኾነ ስማርት ቴሌፎን ደይብሉ ሰብ ዳርጋ የለን ክትብል ትኽእል ኢኻ ህፃውንቲ ቆልዑት ከይተረፉ እዮም ፊልምታት ዝርእዩ ዘለዉ ክሊፓት ሙዚቃታት ዝርእዩ ዘለዉ ገለ ሕጂ እቲ ፅልዋ ብጣዕሚ ሓያል እዩ ነዚ ከዓ ብኣገባብ ክንጥቀመሉ ኣለና ምክንያቱ ከምዚ ክልተ መላፀ ዘለዎ ሴፍ ገለ ኸም እዩ በቲ ንፅቡቅ ክትጥቀመሉ ትኾን ንኣብነት ኣብ ግዜ ኤድስ ኣብዚኣ ክኾን ፈካስከ ኢልካ ዝኾነ ካበየ ናይ ዕድመ ዝርእይዎ ናይ ዕድመ ክልል ከይህልዎ ምናልባት ናይ ሃገርና ፊልምታት ኩሉ ግዜ ደረጅኡ ሓልዩ ወይ ከዓ ምስቲ ባህሊ ዝኸይድ እምበር ካብቲ ባህልና ወፃኢ ዝግበር ነገራት እኳ ብዙሕ እንተዘይሃለዎ ግን እቲ ናይ ዕድመ ክልል ከይድርቶ ዶ ኢልካ ተሓስብ ምክንያቱ ሕጂ ተሓሳብ ዝመፀት ንሲ እቶም ህፃውንቲ ቆልዑት ንኣሽቱ ከይተረሱ ስማርትፎን ኣለዎም ኢልካ ሞ ሕጅስ እሳቶም ክርእይዎ ኸ እንታይ እዩ ዝበሃል ድዩ ማለት ንኣብነት ስድራ ቤታዊ ፊልም ክኸውን ፋሚሊ ፊልም ብሓንሳብ ኮንካ ትሪኦ ኣሎ ካብ ዘእጅዚ ስጋዕ ዘእጅዚ ክሪኦ ደለዎ ክሪኦ ደይብሉን ኢሉ ተባሂሉ ይኽልከል እዩ ሕጂ ካብ ምፃኻያ ኢለ ከመዩ ኣብቲ ናይ ዕድመ ክልልከ እንታይ ድዩ ብዙሕ ፊልምታት እዩ ዝስራሕ ናይ ሃገርና ክንብል ከለና ኣብ ውሽጢ ኤርትራ ዝስራሕ ኣሎ ኣብ ኣዲስ ኣበባ ዝስራሕ ኣሎ ኣብ ካምፓላ ዝስራሕ ኣሎ ኣብ ካልእ ቦታታት እውን ሓደ ክልተ እውን ኣብ በዓል ሱዳን ኣብ ገለ እውን ተሰርሐኒ ኣሎ ዋላ ኣብ ኤሮጳ እውን ተሰርሐ ኣሎ ሕጂ እዚ ፊልምታት ኣብ ዩቲብ ዝዝርጋሕ ኣብ ደገ ዘሎ ሰብ ሕጂ ኣብ ዩቲብ ኣትዩ ይርእዮ ሕጂ ንውልቅኻ በይንኻ ክትርእዮ ትኽእል ኢኻ ምስ ስድራ ቤት ኮይኖም ተኣኪቦም ከዓ ኣብ ዩቲብ ኣትዮም ከዓ ዝርእይዎ ኣለዉ ሕጂ ፊልም ዳርጋ ኩሉ ናይ ዕድመ ሰርቲፊኬሽን ይብሉን ሕጂ ንኣብነት ኣብ
ኔትፍሊክስ ዲዩ ቢቢሲ ዲዩ ዝኻልእ ቻነላት ናይ ምዕራባውያን ኣቲኻ ፊልም ክትርኢ ከለኻ ሰርቲፊኬሽን ዝበሃል ኣሎ ዩ ድብል ኣሎ ጀነራል ድብል ኣሎ ፓረንታል ፒጂ ድብል ኣሎ ፓረንታል ጋይዳንስ ማለት እዩ ምስ ስድራኻ ኾንካ ክትሪኦ ዘለካ ምስ ወለዲ ኣዳልት ኸ ኣሎ 15 ፕላስ ዝብል ኣሎ ልዕሊ 15 ክትከውን ኣለካ 18 ከ ኣሎ ልዕሊ 18 ክትከውን ኣለካ ከምዚ ዓይነት ሰርቲፊኬሽን ኣይንጥቀምን ኢና ቶም ኣብቲ ናይ ሃገርና ፊልምታት ሕጂ ከም ዝበልኩኺ ኣብ ኤርትራ ከዓ እቲ ፊልምታት ኣብ ሙዚክ ሾፕስ ኣሎ ናይ ሙዚቃ ገለምታት ከም ድኻኹን ኣሎ ካብ ዩቲዩብ ዳውንሎድ ድኾነ ኣብኡ ይሽየጥ ሕጂ ኣብኡ ክሽየጥ ሓደ ወላዲ ወይ ሓደ ኣዳልት ኸይዱ ፊልም ክገዝኣ እዩ ክልተ ቅርሺ ሂቡዲ ገለ ክገዝኣ እዩ ኣብ ገዝኡ ኸይዱ ክሪኣ እዩ ሕጂ ነታ ቴሌፎን ናቱ ደቁ ይወስድዋ ወይ ንኣሽቱ ሕዋቱ ይርእዩ ኢላ ንሳቶም ከዓ ሕጂ ዝበዝሕ ዝርእይዎ ወላ ሓንቲ ሃርምፉል የብሉን ክትብሎ ትኽእል ኢኻ ፊልምታት ናይ ሃገርና እዩ ሙዚቃ ኣለዎ እቲ ክሊፕስ ገለ መለውን ኩሉ ናይ ሃገርና እዩ ሓደ ፊልምታት ግን ኣሎ ቆልዑት ክርእይዎ ዘይግባእ ሕጂ ንኣብነት ዓመፅ ኣሎ ሽጋራ ምትካኽ ኣሎ መስተ ኣሎ ድራግን ኣሎ ሓበ ገሊኡ ሂውማን ትራፊኪን ኣሎ ገሊኡ ሕጂ ከምዝታት ዓይነት ትሕዝቶ ዘለዎ ፊልምታት ነቶም ቆልዑ ዋላ ነቶም መንእሰያት ከማን ኣሉታዊ ዝኾነ ጽልዋይ ዘለዎ ሕጂ ሓደ ግዜ ነዚ ጉዳይ ኣልዒለ ኣርቲክል ኣንቢበ ነይረ ኣብ ፊልም ሽጋራን መስተን ነቶም መንእሰያት ከምዚ ዳርጋ ፕሮሞት እዩ ዝገብሮ የዋዓውዑ እዩ ሕጂ እቶም ገና ኣብ ቲኔጅ ዘለዉ ደቂ 13 14 15 ገለ ውዑይ ዕድመ ዘለዉ ቲኔጀራት ከዓ በቲ ፀቕጢ መዛኑ እውን ክህሉ ስለ ዝኽእል ብደገ በዚ ናይ ፊልም ተሓዊስዎ ነቲ ሽጋራን መስተን እንተ ደኣ ፕሮሞት ጌርናዮ እቲ መንእሰይ በዚ ተደሪኹ እውን ኣብ ከምዚ ክስታይ ክኣቱ ይኽእል እዩ ስለዚ ብዝከኣለና መጠን አንሌስ ምስቲ ዛንታ ኣዝዩ ምትእስሳር ዘለዎ ተዘይኮይኑ ነዚ ናይ ሽጋራን መስተን ክንጥንቀቐሉ እዩ ዘለና ሓንቲ ሕቶ ክሓተካ ብዛዕባ ብዙሓት ደረስቲ ገሊኦም ኣብ ድቃሶም ኮይኖም ብሕልሚ መፂና ይብሉ ገሊኦም ዝኾነ ነገራት ምስ ረኣዩ ከም ሓሳባት ይመጾም ገሊኦም ድማ ነቲ ዘለህሉ ኩነታት ኣጽኒዖም ዝጽሕፉ ዝተፈላለየ መንገድታት ይጥቀሙ ንስኻ ኸ ኣበየናይ ህሞት ኢኻ ጽሑፋትካ ትጽሕፎም ወይ ቶም ፊልምታት ክቐርቡ ኣለዎም ትብሎም ብኸመይ ይመጸካ ሕጂ ዝተፈላለዩ ደረስቲ ዝተፈላለየ ሲስተም ኣለዎም ወይ ዝምባሌታት ወይ ሜላታት ኣለዎም ኣነ ዝበዝሕ ግዜ ሓደ መምህር ስንታ ክብል ሰሚዐዮ ሓደ ደራስስ ወይ ካብ ውሽጡ ወይ ካብ ሕሉፍ ወይ ካብ ሁሉ ኩነታት ዝተዓዘቦ ወይ ከዓ ናይ መጻኢኻ ክኸውን ኣለዎ ዝብሎ ድተነበዮ እዩ ድጽሕፍ ይብል ሕጂ ኣነ ከዓ ዝበዝሕ ዳርጋ ጽሑፋተይ ከም ዝበልኩኺ መበገሱ ኣለዎ ዳርጋ ኣብ ዝፈልጦ ሓቀኛ ዛንታ ድተመርኮሶ ኮይኑ ጥበብ ድተሓወሰ እዩ ዳርጋ 100% ፈጠራስ ኣይኮነን ክብለክ ክኽእል ፈጠራ ተሓወሰ እምበር ኣብ ክስታይ ዝተመርኮሰ ሕጂ እንታይ እዩ ኣብ ሃገርና ብጣዕሚ ኣዝዩ ቁልጡፍ ዝኾነ ሰፊሕ ዝኾነ ምዕባለ እዩ ዘሎ ናይ ስነ ጥበብ ነዚ ግን ከምቲ ዝግባኣና ካፒታላይዝ ኣይገበርና ኢና ኣለና ሕጂ ኤርትራ ፊልም ናይ ኤርትራ እንተ ደኣ ኮይኑሲ ነቲ ዘሎ ሕብረተሰብ ነቲ ዘሎ ስነ ምግባር ነቲ ዘሎ ክብርታትና ታሪኽና ካብኡ ናብኡ ኸማን እቲ ኣርእስትታት ናይ ማዕርነት ደቂ ኣንስትዮ ድዩ ተኻፋልነት ወይ ተሳትፎ ናይ ደቂ ኣንስትዮ ኣብቲ ቃልሲ ድዩ ገለሲ ከምቲ ግባእ ኣይሰራሕናሉ ኣለና ምክንያቱ ነዚ ሚድያ ሰፊሕ ስለ ዝኾነ ጽልውሲ ፊልም ተጠቒምናሲ ንጽባቐ ኤርትራስ ኣብ ሙሉእ ዓለም ክነላልያ ክንክእል ኣለና ዝብል ኣረኣይ ዘለና ሕጂ ጽቡቕ ኣለኻ ኣብዚኣ ክኸልፈካ ብዛዕባ ፊልም ሃገርና ኢኻ ትገልጸለይ ደለኻ ኣብ ገለገለ ሰባት ክሰምዖ ከለኹ ገሊኦም እንታይ ይብሉ እቲ ናይ ቀደም ዝነበረ ፊልም ይበልጽ ይብሉ ገሊኦም ከዓ እዚ ናይ ሎሚ ፊልም ይበልጽ ይብሉ ማለተይ ኣብ ትሕዝቶ እየ ዝብለካ ዘለኹ ኩሉ ኣብ ጊዜኡ ብሉፅ ኢኖ ሕጂ ኣብ ሃገርና ዘሎ ፊልም ከመይ ኣሎ ትብሎ ዕብየቱ ከመይ ይኸይድ ኣሎ ዕብየት ኣሎ ልክዕ ቀደም
ዝነበሩ ፊልምታት ከም ዘልኩ ኣነ ካብ ግዜ ቅድሚ ናጽነት ጀሚረስ ካታተል ነይረ ብጣዕሚ መሰጥቲ ፊልምታት ኣለዉ ገሊኡ ከዓ ብዙሕ ናይ ምስጠካ ፊልምታት እውን ነይሮም እዮም ግን ክንዝክር ከለና እንታይ ከምዚ ሴሌክቲቭ ሜሞሪ ዝበሃል ምሻሎ ነቲ ክጽቡቕ ክንዝክሮ ንደሊ ጥራይ ንዝክሮ ኮይና እምበር ኩሉ ቀደም ተሰርሐ ፊልም ኩሉ ከሚቲ ጽቡቕ ነይሩ ማለት ኣይኮነን ምስ ጉድለታቱ ግን ኣዝዮም መሰጥቲ ፊልምታት ነይሮም ክርስዑ ዘይክእሉ ፊልምታት ነይሮም ሕጂ እውን ኣለዉ ብዙሓት ፊልምታት ሕጂ ድረሱ ዘለዉ እውን ናይ ባህላዊ ፊልምታት ንኣብነት ኣብ ቲቪ ኤረ ንከታተሎ ዘለና ኣለዉ ካልእ ኣብ ዩቲዩብ ዝዝርጋሕ ኣለዉ ኣብ ኤርቲቪ ላይ ዝርጋሕ ብጣዕሚ ንፉዓት መንእሰያት ደረስቲ ኣለውና ባይዘወይ ግን ነቲ ካፒታላይዝ ክንገብሮ ዝግባአና ነቲ ክንቃልሖ ዝግባአናሲ ብዝግባእሲ ንቃልሖ ኣለና ዲና ሕጂ ንኣብነት ዝበዝሑ ፊልምታት ኣብ ኣስመራ እዮም ዝስርሑ ደለዉ ሕጂ ኣስመራ ጥራይ ድያ ከተማ ደላ እሞ ስለምንታይ ኣብቲ ካልእ ቦታታት ከይዶም ደይሰርሕዎ ባህላዊ ፊልምታት ክስራሕ ከሎ ኣብ ገጠራት እዩ ጽቡቕ እዩ ኣብቲ ገጠራት ምስራሕ መብዛሕትኡ ግን እንታይ ትጸገም ትብሎ ብድሆታት ዘሎ ግለጹ ሕጂ እቲ ቀዳምነት ከምቲ ኮይኑ ዝርዳእኒ እቲ ናይ ባጀት ብድሆ እዩ ግን ባጀት ብድሆ ከዓ ክትብል ኣይትኽእልን ኢኻ እሱ ጥራይ ክውን ትብል ኣይትኽእልን ኢኻ ምክንያቱ ናይ ገጠራት ፊልም ክሰርሑ ከለዉ ንወርሒ ንክልተ ወርሒ ዝኣክል ኣብ ጨው ዝበለ ገጠር ከይዶም እዮም ዝሰርሕዎ እቲ ናይ ከተማታት ግን ኣብ ኣስመራ ጥራይ ክስራሕ ይድለ ምክንያቱ ኣብኡ ስለ ዝነብሩ መብዛሕትኦም ብሓፂሩ ብእግሮም እናተጓዓዙ ክሰርሕዎ ይኽእሉ ማለት እዩ ብሓፂር ግዜ ግን ካልእ ከተማታት እውን ኣሎ ብኤርትራ ነው ስለምንታይ ልክ ከምቲ ገጠር ከይዶም ዝሰርሕዎ ሲ ኣብኡ ከይዶም ከደ ይሰርሑ ገማግን ባሕሪ ኣለና ኣብ ትሕቲ ባሕሪ ዘሎ ማዓምኦ ባሕሪ ዘሎ ጽባቐ ኣሎ ኣብቲ ላዕሊ ባሕሪ ኮንካ ትሪኦ ጽባቐታት ኣሎ ሕጂ ሓደ ክልተ ፊልምታት ኣብ ማሳዋ ኮይነን ተሰርሓ ኣለዋ ጽቡቕ ግን በዚ ጋጣሚ ኣነ ክብሎ ዝደሊ እንታይ እዩ ፊልም ክትሰሪሕካ ኣብ ዩቲዩብ ትሕር ወፂሲ ዓለም ምሉእ እዩ ዝሪኦ ደሎ ስለዚ ሓደ ብዝከኣለና መጠን ሳብታይትል ክንተኣታተወ ኣለና ከምዚ ግዴታ ኸውን ኣሎ በቃ ፊልም ሰሪሕካ ሲ ዓለም ምሉእ ክሪኦ ከስተማቕሮ እንተደኣ ኮይኑሲ ሳብታይትል ክትገብር ኣለካ ብዙሕ ገንዘብ እውን እኮ ይሓትትን እዩ ሳብታይትል ዝፅሕፍሲ ንሓንቲ ናይ ፍርቂ ሰዓት ፊልምሲ ካብ 300 ክሳብ 500 ናቕፋ እዮም ድሓቱ ብዙሕ እውን ኣይኮነን ስለዚ ብዝከኣሎም መጠን ሳብታይትል ክገብሩ ኣለዎ ምክንያቱ ካብ ኤርትራ ሓሊፉሲ ኣፍሪቃ ካብኡ ሓሊፉን ሙሉ ዓለም ዘሎ ሰብ ክስተማቕሮ ምእንቲ በቲ ፊልም ገይሮም ካብ ሕጂ ናይ ሂንዲ ፊልም ሰብ ሃገርና ቀደም ናይ ሂንዲ ፊልም ንርኢ ነርና ማለት እዩ በቲ ናይ ሂንዲ ፊልም ጌርና ምስቲ ካልቸር ምስቲ ቋንቋ ምስቲ ደርፊ ሙዚቃ ኣባላልዓ በዓል ማዘር ኢንድያ ገለ መለሲ ሓንሳብ ምስራና ክሳብ ሕጂ ዘይንርስዕን ገለ ከምኡ ዓይነት ጽልዋ ፈጢርና ስለዚ ስለምንታይ ኢና ሞ ከምኡ ተመሳሳሊ ዓይነት ኣርሒቕና ኣስፊሕና ዘይንሓስብ ኣዕሚቕና ዘይንሓስብ ቁርብ ባጀትሲ ቁርብ ገንዘብ ውሳ ሃቢልና ነቲ ስነ ጥበብ ኢልካሲ ኩሉ ተዋሳኣይ ድዩ ሰኣላይ ድዩ ዳይሬክተር ድዩ ገለ ቁሩብ መስዋዕቲ ከፊሎም ሲ ስለምንታይ እዮም እታ ኤክስትራ ማይል ሓንቲ ኪሎሜትር ዝያዳ ከይዶም ሲ ነቲ ዝግባእ ምንፅብራቓት ዘይገብሩሉ ከም ዝበልኩ ጂኦግራፋዊ ክኸውን ይኽእል ናይቲ ሕብረተሰብ ስነ ምግባር ክኸውን ይኽእል ኣክንዲ ኣብ ከተማ ጥራይ ተሓፂሩ ዝስራሕ ፊልም ከዓ ናይ ከተማ ናይ ገጠርን ክልቲኡ ተሓናፈፀ ክኸውን ይኽእል ሕጂ ሓንቲ ሓደ ክልተ ፊልምታት ከምኡ ዝገብሩ ኣለዉ ብጣዕሚ ጽቡቕ ተቐባልነት ረኺበን ሕጂ ሓደ ካብቲ ካልእ ክንነቕሓሉ ዘለና እንታይ እዩ ከም ተኸታተልቲ ይኹን ዋላ ከም ደረስቲን ዳይሬክተራትን ዋላ እቶም ሰብ ዩቲዩብ ቻነላት እውን ዝተፈላለየ ጀርና ዝበሃል ኣሎ ወይ ዓልየት ናይ ፊልም ኣሎ ሕጂ ንኣብነት ባህላዊ ፊልም ኣሎ ኣብ ከተማ ዝስራሕ ከምዚ ፋሚሊ ድራማ ኣሎ ሳይንስ ፊክሽን ኣሎ ሆረር ዝበሃል ኣሎ እዚ ናይ ሸጣውንቲ ገለለይቲ ዝበሃል ረካ ኣክሽን ኣሎ ዝበዓል ሆሊውድ ሰርሖ ናይ ውግእ ናይ ኩናት ዋላ ብኤርትራ እውን በዓላም በልብል ገለ ከምኡታት እውን ኣሎ ሕጂ እቲ ብዝያዳ ዕውድ ዝኾነ ፊልም ኣብ በዓል ሆሊውድ ይኹን ዋላ ኣብ ኤርትራ እውን ብግብሪ ዝረኣናዮ ከም ንኣብነት ጸሊም መብፅዓ ሃርሞኒ ሚካኤል ኢያሱ ሃርሞኒ ዝደረሳላ ናይ ገጠርን ናይ ከተማን ኣተሓናፊፃ ርያ ሕጂ ኣብ ደገ ኣብ ዩቲዩብ ናይ ባህላዊ ፊልም ጥራይ ዝካታተሉ ኣለዉ ነቲ ናይ ከተማ ድራማታት ጥራይ ከዓ ዝካታተሉ ኣለዉ ብኡ ዝያዳ ንዑ ስለ ዝፈትዎ ንኽልቲኡ ንኹሉ ከዓ ዝካታተሉ ኣለዉ ንኹሉ ዘይካታተሉ እውን ኣለዉ ሕጂ እዚኣ ጸሊም መብፅዓ እንታይ ብልጫ ነይርዋ ናይ ገጠርን ናይ ከተማን ኣተሓናፊፃ ስለ ዝሰርሐት ኣብ ክልቲኡ ካ መሳጢ ዝኾነ ዛንታ ስለ ዝነበራ ብብዝሒ ተራእያ ጽቡቕ ተቐባልነት ረኺባ ማለት ሕጂ እቲ ነቶም ካልኦት ደረስቲ እውን በዝኹት ብሕልፊ ዝተኸታተሊ ፊልምታት ዝስራሕሲ ኣብ ኣስመራ ጥራይ ከይተሓፀሩ ነቶም ካራክተራት ምስቲ ናይ ገጠር ገለ ክስታያት ተኣሳሲሮምሲ
كسرحهم زلهم بس قاطعمي حجي زانا سلمي حسب كم عينك كستاي تأتاتوا ولا تقول لا أبو كاركتر سي ولدا أب قطر يمدنبرو كاب قطر بس مرة متسيا سريحة حجوزهم حجي نسا أنا مرعنا بقلت الدالو ولا تسفى قبر زياون كم ريتو هيبين يرنا هبتم عند برهان مو أب قطر كيدوم نتي بحلاو قالكم هابونا زبل ستو بغيرم كسرحوا له هنصبارو مالتي مخنياتو حدا خابت خبرتاتناي قالكم هابونا إلكا نتي سدرا بيت ندا قال بخبري بتحتنا قوة تكوننا متصقعي خمس قال ملنا بالكاسي قال لي لا يكونن أبكال يلن مش لك إذا سي تصب غيركا كنصرح له نبلو لنا نتي عالم حبرتسب كنردو لنا بحلف ندق انسيا زملكت أفريقيا عندك انسياسي خمس دحورات سقوطات مثلا اللي يتحلوا يقل أيكونن جن زجر مكا أب إيرتراسي مجزاتنا إيطاليان مسمت industrialization مستعطاتوي ከተማ መጽ ሓስራሕ ወፊር ከም እታ ምስ መጽዩ ዳርጋ ተበሪዙ ተበሊሉ እምበር እቲ ናይ ባህላዊ ኣብ ገጠራ ዝነበረ መነባብሮ ናይ ህዝብና ማዕርነት ነይርዎ ማዕርነት ብስራሕ ተኸፋልነት ነይሩ ምክብባር ነይሩ ታጓን ሰይቲ ትዕቆበሉ ረፊጅ ትወስደሉ ውሻጠ ድለዋ ፍሉጥ ሰብኣይ ኣትዩ ደይደፍሮ ኣብ ዝኾነ ጸገማት ምዘጋጥም ከዓ ነቲ ሽግር ኣፋታታሓ ናይ ገዛ ርእሱ ሜላ ነይርዎ ማለት እዩ ካብቲ ዝተሓተ ገበን ክሳዕቲ ዝለዓለ ናይ ቅትለት ገበንሲ ብኸመይ ይፈትሕዎ ነይሮምሲ ትራዲሽን ካልቸር ሕግታት እንዳባታት ነርና ማለት እዩ ስለዚህ ምናልባት ኣብቲ ኣተሓሳስባ ናይ ቶም ደረስቲ ወይ ከዓ እቲ ጽባቐ እንተሃልይዎስ ብዙሕ ተኸታታሊ ወይ ከዓ ብዙሕ ክስዕቦ ክእል እዩ ኢሎም ዝሓስቡ ዶኾን ክኸውን ይኽእል እቲ ማለት ኣብቲ ኣፀሓሕፋናትካስ ሞር ኣብቲ ጽቡቕ እንተ ኣድሃብካ ጽቡቕ ነገር ናይ ከተማ ከምቲ ጽቡቕ ዘሎ ከምኡ ከዓኒ እቲ ርእሱ ዝኸኣለ ናይ ገጠር ኣነባብራ ድማ ኣሎ ናይ ብሄራት ኣነባብራ ኣሎ ነዚ ኩሉ እዚ ክትብርብር ዘይምኽኣልካስ ሃብታም ትሕዝቶ እናሃለወካ ከሎ ኣብ ከተማ ጥራይ ክሕፀረሉ ዝኽኣለ ማለት ሓደ ፊልምታት ዋላ ብዙሕ ኣይኹን ውሱናት ኢና ንርኢ ምስ ገጠር ምትእሳር ደሎ ከም ዝትብሎ ደለኻ ስለዚ ከም ደራስ መጠን ገለ ለውጢ ክመጽእ ከም ዝትብሎ ደለኻ ሓፈሻዊ ኣብቲ ሕብረተሰብ ኤርትራ ዘሎ መነባብሮ ንኽግለጽ ከምዚ ኣስተምህሮ ወይ ኣብቲ ዘለዎም ኣረኣእያ ናይ ድርሰት ኣፀሓሕፋኦም ኩሉ ወይ ቶም ሰራሕቲ ከዓ ካብ ዝተፈላለየ ቦታታት መጺኦም ኣብ ሓደ ኮይኖም ክዋስእዎ ነቲ ዘለዎም ሕብረተሰብ ክስታይ ክገብሩስ ገለ ኣስተምህሮ ወይ ሓገዝ ክትህቦም ንገለ ማለት ብዓቕሙ ትምህርቲ ኣሎ እንድዩ ኣብቲ ከተማታት እቶም ካልኦት ተበገስቲ ንኽፈልጥዎን ንኽመሃርዎን እንደገና ከዓ ከምቲ ዘሎ ቅዲ ተመሊሶም ንኸይቅጽሉ ስኒ ገለ ኣስተምህሮ ዶ ዝሃብካዮም ኣሎ ስኻኸ ሓገዝ ዝገበርካሎም እንታይ ዝበሃል ምስል ኣሎ ጓልስን እደ ሕርሲ ትምህራዲ ገለ ዝበሃል ኣሎ ምሽ ኣነ ከዓሲ ከምኡ ዳ ከይገብሮ እምበር ብዓቕመይ ነቲ ዝነበረኒ ኩቱር ድሌት ትምህርቲ ክሕውሰሉ ስለ ዘለኒ መጽሓፍቲ እንዳገዛእኹ ብእንግሊሽ ማለት እዩ ብእንግሊሽ ማይት ኣሽሓት መጽሓፍቲ ኣለዉ ብዙሓት ሊቃውንቲ ዝደረስዎ ንዕኡ የንብቦ እየ ኣብ ዩቲብ ኣትየ እውን ትምህርቲ ይከታተለ ነቲ ደንበብክዎ ድተረዳእክዎ ከዓ ብእንግሊሽ ተርጊመ ብትግርኛ ተርጊመ ከዓ ድፀሓፍክዎ ኣብ ፌስቡክ ብቐጻሊ ጽሒፈ ፖስት ይገብር እዚ ውህሉል እዩ ውህሉል ኣብ ኣስመራ ምስከድኩ ነቶም ኣብ ኤርትራ ዘለዉ ሓገዝ ክኾኖም ኢለ ከዓ ከምዚ ገይረ ፕሪንት ገይረ ከዓ ዓዲሉ እዮም ነቶም ገሊኦም ከዓ ሶፍት ኮፒ ሂበዮም ዕድመ ንሸሪት ከዓ ዳርጋ ናብ ብዙሓት ደረስቲ ክበፅሕ ኢሉ ማለት እዩ ሕጂ ስልጠና ኣሎ ኣብ ኤርትራ ስልጠና ኣሎ ግን ኣብ ስደት ከዓ ብዙሓት መንእስያት ኣለዉ ክፅሕፉ ድደልዩ ግን ከዓ ምድብ ዝኾነ ስልጠና ደይወሰዱ ድወሰዱ ኣለዉ ደይወሰዱ ኣለዉ ሕጂ ነቶም ስልጠና ደይወሰዱ ዋላ እውን ነቶም ዝወሰዱ ክርስዕዎ ስለ ዝኽእሉ ምስ ግዜ እንዳበልኩ ነቲ ዝተማሃርክዎ ናብ ትግርኛ ተርጊመ ኣብ ፌስቡክ ብቐጻሊ ፖስት ይገብረ ኪዳነ ማርያም እዮብ ኢልኩም ተዳ ፌስቡክ ኣትዮም ትረኽቦ ትኽእሉ ኢኹም ፅሑፋተይ ከምኡ እውን 7 ዝኾና ቪድዮታት ሰሪሐ ኣለኹ ባዕለይ ኣብ ዩቲብ ገለናተይ ከፊተ በህለኹ ዘርጊሐ ኣለኹ እቶም ዝጉደሱ ከዓ ብዙሓት ኮንታክት ይገብሩን እዮም ዋላ ዝፀሓፍዎ ይሰዱለይ ርእቶ ይህቦም ኣተዓራርዮም ገለ ከዓ ይፅሕፍዎ ማለት ሕጂ ኣብ ኤርትራ ኣሎ ስልጠና ኣሎ ካሕሳይ መምህር ኤፍሬም ካሕሳይ ወዲ ኻዳ ዝበሃል ኣሎ ብዙሓት ተማሃሮ ኣሰልጢን እዩ ብዙሓት መንእስያት ኣሰልጢን እዩ ናይ ምውሳእን ናይ ዳይሬክትን
كم ناي عليان كم أون ناي درستن يمهريو بزحت تماهيرهم بوسلتينهم دوصيهم كازهم حجي أب يوتيوب خوينهم نصحفنا نسرحنا للود بزحو مالتي جن تتمرتي قصال خونا له حنسب تماهيركا وديخا مالت كله بصحكاي مالت هيكونن حجي قصالي سيمينارات سلطاناتات ገለመለውን ክወሃብ ኣሎ ብዙ ኩሎም በቶም ካልኦት ክኢላታት ማለት እዩ ንሱ ጥራይ ይኾነ እንደሎ ክኢላብታ ሃገርስ ብዙሓት ዓበይቲ ተጋደልቲ ዝነበሩ ሕጅስ ገዳይም ደረስቲ ዳይሬክተራትን ኣለዉ ንሶምን ብዓቕሞምሲ ኣብቲ ግዜ ፌስቲቫላት ድዩ ኣብቲ ግዜ በዓል ናጽነት ድዩ ገለታት ዝተው ብዓመትሲ ብውሑድ ሓለ ክልተ ግዜስ ከምኡ ቀጻሊ ስልጠና ክወሃብ ጽቡቕ እዩ በዚ ጋጣሚ ከዓ ክምሕፀኖም ዝደሊ እንቶም ሊቃውንቲ ኣብ ሃገርና ዘለውሲ መጽሓፍ ክደርሱ ከም ዘልኮ ብእንግሊሽ ሲ ብዛዕባ ጻሕፋ ዛንታ ናይ ልብ ወለድ መጽሓፍ ድዩ ናይ ፊልም ድዩ ገለሲ ኣሽሓት መጽሓፍ ትሎ ብእንግሊሽ ኣብ ኤርትራ ግን ክሳብ ሕጂ ብቋንቋና ዝተጻሕፈ መጽሓፍ የለን ስለዚ ነዚ ዘሎ ጋግ ንምዕጻዊ ኣነ ከዓ ብዓቕመይሲ ነቲ ሶሻል ሚድያ ኮይነ ከምዚ ህፁፅ ረድኤት ገለ ክገብር ኣለኒ ኢለ ተበጊሰ ካብኡ ሓሊፈ ከዓ ከምዚ ገይረ ዋሕሊለ ነቶም ዕሩኽተይ ዝበልኩም ደረስቲ ሂበዮም ሕጂ ግን ነቲ ጽሑፋት ኣርቲክላት ኣዋህሊለ ቁርብ ኤዲት ገይረ ናብ ሓደ ኤዲተር ሰዲደ ኣለኹ ናብ መጽሓፍ ንኽሓትሞ ማለት እዩ ተስፋ ገብር ኣብዛ ዓመት ኣትሊስት ኣብዚ መወዳእታ ዓመት እዚ ገለ መጽሓፍ ገለ መልታት ክትበቃዕ ተስፋ ይገብር ብዝኾነ ኣብ ስራሕ ኣብ መስርሕ ኣደላ ግን ከም ዝበልኩ እዩ ጓልሲ ነደ ሕርሲ ትምህራኸ ይከውን ኣነ ንባዕለሲ ተማሃራ የረ ኣለኹ ኖ ሕጂ ክንደይ ዓበይቲ ሊቃውንቲ ከለውሲ ኣነ ከምዚ ክገብርሲ ሓቂ ሓይሽ ብዙሑን ስማዓኒ ጽቡቕ ኣይስማዓኒኒ ግን ከዓ ክገብሮ ኣለዎ ሓደ ሰብ ንሳቶም ግዜ ካብ ሰኣኑሲ ኣትሊስት ከምዚ ነቲ መባእታ ዝኸውን መወከሲ ትኸውን ክጽሕፍ ኣለኒ ኢለ ተደሪኸ ኣብ ውሽጠይሲ ከም ዝበልክዮ ቀዲመ ዝገለጽኩስ ገለ ዝህውፀኒ ዝርብፀኒ ስለ ዘሎሲ ንዕኡስ ገለ ሩፍታ ተረኸብ ኩሉ ገለ የቢለ ሕጂ በዚ ጋጣሚ እንታይ ይኽብል ደሊ ድርሰት ታለንቲ ውህብቶ ዝጋብሄር እዩ ግን ዝጋብሄር ከምቲኣ ርሳስ እዩ ዝበካ ሓዳሽ ርሳስ ነታ ርሳስ ግን ክትጸርባ ኣለካ ከይጸረብካያ ክትስእለላ ይትኽእል ክትጽሕፈላ ይትኽእል ሕጂ ታ ትምህርቲ ታ ስልጠና ታ መጽረብ ማለት እያ ማለት እዩ ስለዚ ተማሃራይ ኮይኑ ዋላ ኣብዚ ቁርብ ግዜ ኣብ ሶሻል ሚድያ እንታይ ሰሚዐ ሓንቲ ኤርትራዊት ጓል 9 ዓመትሲ ልበወለድ መጽሓፍ ጽሒፋ ብእንግሊሽ ማለት እዩ ኣበይ ዓዲ ኣይፈለጥኩን ጽቡቕ ገይረ ብተኸታተልኳን ሕጂ ዋላ ተማሃራይ ኮይኑሲ ናይ ድርሰት ተውህቦ ዘለዎ ክህሉ ክእል እዩ ካብኡ ሓሊፉ ሰዋ ምስከዱ ከዓ ብስነ ጥበብ ገለመለ ብዙሕ ክላባት ኣለዎ ኣብኡ ኮይኖም ክጽሕፉ ዝደልዩ ኣብኡ ኮይኖም ዝደረስዎ ፊልምታት ተሰርሑ ኣለዎ ክንደይ መንስያት ካብኡ ሓሊፎም ከዓ ኣብ ዝተፈላለየ ቦታታት ስራሕ ምስ ተመደቡ ከዓ ናይ መንግስቲ ቦታ ምስ ተመደቡ ከዓ ምክልኻል ኣብ ድፋዓት ክኸውን ይኽእል ኣብ ካልእ ቦታታት ኦፊሳት ክኸውን ይኽእል መምሃራን ክኾኑ ይኽእሉ ሓኻይም ክኾኑ ይኽእሉ ኢንጂነርታት ክኾኑ ይኽእሉ ሲ ሓደ ሲቪል ኢንጂነር ኣሎ ሕጂ ንኣብነት ፈንቅል ተስፋ ማርያም ሲቪል ኢንጂነር ባይ ኳሊፊኬሽን ግን ካብቶም ንፋዓት ደንቆም ደረስቲ ኢኻ ስለዚ ሲ ዝኾነ ሰብ ክደርስ ክእል እዩ ንክደርስ ክተባባዕ ክእል ኣለዎ ዋላ ከማን ከምቲ ኣብቲ ቤት ትምህርቲ ሲ ቋንቋ ትግርኛ ክመሃሩ ከለዉ ኣነ ሕጂ ከም ዘልኩ ካብ ስደት ስለ ዝተማሃርኩ ሲ እንግሊሽ ላንጉዌጅ ክንመሃር ከለና ሲ እንግሊሽ ግራመር ኣሎ እንግሊሽ ኮምፖዚሽን ኣሎ እንግሊሽ ሊትሬቸር ኣሎ ሕጂ ኣብ ትግርኛ ክመሃሩ ከለዉ ቶም ቆልዑሲ ዋላ በቋንቋም ኤሌሜንታሪስ በቋንቋ ሃይብ ኤርትራ ብትግርኛ ድዩ ብትግሬ ብሳሆ ብገለ ብዘይ ገድስ በቲ ቋንቋም ክመሃሩ ከለውሲ ኣካል ናይ ተቋንቋሲ ስነ ጽሑፍ ክመሃሩ ኣለዎም ከምዚ ኮምፖዚሽን ንብሎምሽ ከምዚ ሓፂር ዛንታ ማለት እዩ ካብኡ ሓሊፎም ከዓ መጽሓፍቲ መወከሲ ክህልወን ኣለዎ ሕጂ ከምኡ ምዝኸውን እንታይ እዩ እቲ ሰብ ኩሉ ዋላ መምህር ኮይኑ ሓኪም ኮይኑ ኣብ ምክልኻል ኮይኑ ሰራዊት ኮይኑ ሓረስታይ ኮይኑ ሲ ክጽሕፍ ይኽእል እዩ ዛንታ ማለት እዩ እቲ መወከሲ ትሕር ኣለዎ እቲ ቀንዲ ጠባይ ክኸውን ኣለዎ እቲ ተጻይ ዝበሃል እንታይ ዓይነት ካራክተር እዩ እቲ ኣማኻሪ ሜንተር ዝበሃል ከመይ እዩ ኣብቲ መእተዊ እንታይ ክትገብር ኣለካ ነታ ጠንቂ ጀማሪ ዛንታ ዝኾነት ኢንሳይትን ኢንሲደንት ንብላ ከመይ ክትከውን ኣለዋ ድሕሪ ኣብቲ መፋርቕ ናይ ዛንጣ ዘጋጥም ሓደጋታት ኣሎ ኣብቲ ኮንክሉሽን ከመይ እዩ ሕጂ ዋላ እቲ ዛንታ ይፈላለን እዩ ብናእሽቱናሲ ከምዚ ፅንፅዋይ ሰማዕና ይንዓቢና ፅንፅዋይ ሕጂ ብጣዕሚ ፅንፅዋይ ደይፈቱ ቆልዓ ኣይነበረን የለን ዳርጋ ምክንያቱ ይምስጠካ እቲ ዛንታ ትምህርቲ ከ ኣለዎ ገለ መልእኽቲ ከ ኣለዎ ሕጂ በዚ ተበጊሱ እቲ ስነ ጽሑፉን ክዓቢ እንተደኣ ኮይኑ ካብ ትምህርቲ ጀሚርካ ክሳብ ኣብቲ ዝለዓለ ደረጃ ናይ በዓል ሳዋ ዘሎ ስልጠናታት ሲ ከምዚ ጌርካ ነቲ መንእሰይ ክደርስ ክተባባዕ ኣለዎ ብሓፈሻ ብናትካ ርእቶ ፊልም ሃገርና ኣብ ጽቡቕ ኩነታት ኣሎ ከም ዘሎ ትገልጾ ኣለኻ
ተወሳኺ ስልጠናታት ውን ኣበርክቶኻ ትገብር ኣለኻ ብጣዕሚ ዝናኣድዩ ሕጂ ፊልም ሃገርና ኣብኡ ጥራይ ዲ ተሓፂሩ ክነብር ንኣብነት ፊልምታት ኣብ ገፊሕ ዓለም ኢና ዘለና በዓል ሆሊውድ ቦሊውድ ዝተፈላለዩ ዓይነት ንሕና ኸ ኤሪውድ ዝብል ንኸነ ምፅእከ ምስቲ ዓለማዊ ኣካይዳ ዘሎ ንኽንሰርዖኸ ገለ ትገብሮ ነገራት ከ ኣሎ ዶ ከመይ ትሪኦ ሕጂ ኣነ ብውልቀይኮ እዚ ገይረ ክብል ኣይክእልን እየ ግን እቲ ኤሪውድ በልክዮስ ኣሎ ኣብ ኤርትራስ ኣማኢት ፊልምታት እዮም ድፈርዩ ዘለዉ ንደገ ዝኣንፈተ ክኸውን እሞ ሕጂ እቲ ኣብ ውሽጢ ኤርትራ ዝፈሪ ዘሎ ሲ ሎው ባጀት ፊልም እዩ ሎው ባጀት ማለት ሲ ኣብ ዩቲብ ዝዝርጋሕ እዩ ዩቲብ ከዓ ብዓቕሙ ከዓ ይምውሎ ኣሎ ማለት ካብ ዩቲብ ወፃኢ ኸ ሕጂ ኣብኡ እንዲህ ክመጻኪ ሕጂ ካብ ዩቲብ ወፃኢ ንኽስራሕ ግዜ ዝበልዕ እዩ ባጀት ይሓትት ማለት እዩ ሕጂ ንኣብነት ናይ ዩቲብ ስራሕ ሲ ኣብ ውሽጢ 2 ሰሙን ክስእልዋ ከለዉ ንሓንቲ ፊልም ፊቸር ፊልም ናይ ሰዓትን ፈረቓን ንበላ ናይ ኣብ ሲኔማ ትረአ እንተ ደኣ ኮይና ግን ብውሕድ ሓደ ወርሒ ክትወስድ ኣለዋ ቅድሚኡ እውን ብውሕድ ከምኡ ናይ ሓደ ወርሒ ልምምድ ገብሩ ኣለዎም ነዚ ንኩሉ ንክትገብር ሕጂ እንታይ ይሓትት ባጀት ይሓትት ማለት እዩ ባጀት ሕጂ ሓቲ ዝዓበየ ቡድሆ እዩ ነዚ ክፈትሕ ዝኽእል ሕጂ እንታይ እዩ እቲ ናይ ሲኔማ ኢንዱስትሪ ኣብ ሃገርና ዳግማይ ክበራበር ኣለዎ ምስ ናይ ኮቪድ ምስ ተዓፀወ ክሳብ ሕጂ ኣይተኸፍተን ደሎ ሕጂ እቲን ንተኸታተልቲ ናይ ዩቲብ ኢሉ ዝስራሕ ፊልም ኣሎ ንሲኔማ ኢሉ ዝስራሕ ፊልም ከ ኣሎ እቲ ንዩቲብ ዝስራሕ ከምዚ ዝበልኩኺ በቃ ናይ ሶሙን ልምምድ ገብሩ ኣብ ውሽጢ 2 ሰሙን ከዓ ተሳኢላ ትውዳእ ማለት ፊቸር ፊልም ቅድሚኡ ኦፍ ኮርስ ቶም ተዋሳእቲ ነቲ ዛንታን ቢቦም ኣለዉ ገለ ቶም ዳይሬክተራት እውን ከምኡ ኣስተማቒሮም ኣለዉ ባዕሎም ደረስዎ ክኸውን ንኽእል ከምዚ ናተይ ካልኦት ደረሲ ደረስዎ ክኸውን ንኽእል እዩ ሕጂ ግን ባሃታሃታ ዝሰርሖ እዩ ምክንያቱ ባጀት ኣየፍቀደልካን እዩ ሓንቲ ፊቸር ፊልም ንክሰርሕዋሲ ክሳብ 25 ናቕፋ 25,000 ናቕፋ ገለ ትውዳእ ኣሎም ማለት እዩ ካብ 20,000 ክሳብ 15,000 30,000 ናቕፋ ይውዳእ ኣሎም ንሓንቲ ፊቸር ፊልም ንክሰርሑ ከምኣ ገይሮም ሰሪሖማ ከዓ ናብ ዩቲብ ከዓ ንክሸጥዋ እንተ ደኣ ኮይኖም ከዓ ሓደ ግዜ ከይተሸጠ ዓመት ትገብር እቲ ፊልም ምክንያቱ ይኸብሮም ቶም ሰብ ቻነል ከዓ ኣይገዝእዎን እዮም ሕጂ ኣብዚ ፀገማት ኣሎ ማለት እዩ ስለዚ እቲ ንዩቲብ ዝስራሕ ብዓቕሙ ዕቤት የርኢ ኣሎ ይምዕብል ኣሎ ይሰፋሕ ኣሎ ይበዛሕ ኣሎ ናይ ስራሕ ዕድላት ፈጢሩ ኣሎ ካብዚ ፍልይ ዝበለ ግን ከም ዝበልክዮ ክምዕብል እንተ ደኣ ኮይኑ ነቲ ዘሎ ፀጋታት ናይ ጂኦግራፊ ድዩ ናይ ክብርታት ናይ ሕብረተሰብ ድዩ ከተማን ገጠርን ገምገም ባሕርን ጎቦታትን ኣኽራናትን ነዚ ኩሉ ፅቡቅ ገይሩ ከርኢ ዝኽእል ግን ግቡእ ባጀት ዝረኸበ ኣብ ሲኔማ ክረአ ክእል ኣለዎ በዚ ጋጣሚ ሕጂ እቲ ሲኔማ ምናልባት ዝምልከቶ ኣካል ተዝኸፍቶ ፅቡቅ ነይሩ እንደገና እቲ ካልቸር ናይ ሲኔማ ናይ ሃገርናኻ ክቕየር ኣለዎ ሕጂ ንኣብነት ኣብ ዝምዕራባውያን ሲ ዋላ በዓል ኬንያ ገለ ናይ ከፊልካ ምስኣተኻስ ሓንቲ ፊልም ርኢኻ ኢኻ ትወፅእ እቲ ፊልም ይፀራርይዎ ይኽስትርዎ ብልዎ ዳሕራይ ከዓ ድሕሪ 2 ሰዓት ገለ ፀኒሖም ከዓ ካልኦት ከዓ ይኣቱ ኣብ ኤርትራ ተኣቱ ሓንሳእ ፊልም ምስ ረኣኻ 4-5 ግዜ ትርእዮ ነቲ ፊልም ገለ ሕጂ እዚ ከምዚ ዓይነት ኣሰራርሓ እውን ፅቡቅ ኣይኮነን ሰብ ሓንሳእ ርእዩ ይወፅእ ክደግም ትሕር ደልዩ ከዓ ከም ብሓድሽ ተሰሪዑ ከፊሉ ገለ ከኣቱ ኣለዎ ሕጂ ኣትሊስት ሲ ኣብተን ዓበይቲ ከተማታት እቲ ናይ ሲኔማ ስራሕ እንተዝበራበር ነይሩ ቅድም እቲ ፊልምታት ኣብቲ ሲኔማ ምስ ተረኣየት የፊቸር ፊልም ማለት እዩ ቀፂሉ ከዓ ኣብ ዩቲብ መፀ ከምዚ ክኸውን ከሎ ሕጂ ባጀት ሓጋዝ እዩ ነቲ ዝበልኩ ከዓ ኣብ ዝተፈላለዩ ቦታታት ከይዶም ባሕሪ ድዩ ጎቦታት ድዩ ገጠራት ከተማታት ገለ ንኩሉ ክትንፀባርቆ ትኽእል ማለት እዩ ስቲል ግን በዚ ከይተሓፀሩ ዓቕሚ ዘለዎም ንነዊሕ እዋን ተኸታተልቲ ፊልምታት ዝሰርሑ ኣለዉ ንሶም ግን ኣብ ኣስመራ ከይተሓፀሩ ባጀት ክኣውፅዮም ናብቲ ገጠራት ሕጂ እታ ደረት ዝበልኩ ከምኡ እያ ትወድሲ ታጓል ንመርዓ ምስ ኣበየቶ ኣብ ስትሬስ ኣብ ጭንቂ ኣቱ ሕማቕ ዝመክር ዓርኩ ከዓ ናብ ምንዳባርን ናብ መስተን ናብ ምዝርናን ገለ መለ ይወስዶ በዚ እውን ሩፍታ ክረክብ ስለዘይከኣለ መወዳእታ እንታይ ይገብር ሽዑ በቃ እቲ ዓርኩ ትቁኑዕ እቲ ቁኑዕ ዓርኩ ብዘማኸሮ ናብ ዓዲ ንክኸይድ ይውስን ምስ ኣቦሓጎይ ግዜ ክሕልፍ ኣለኒ ኢሉ ናብ ዓዲ ኸይዱ ምስ ኣቦሓጎኡ ግዜ ይሕልፍ ክንደይ መዓልቲ ኢኻ ክትቀኒ ምቕናየ መፅአ ምስ በሎ ከዓ እሞ
ሰናይ ምን ጽቡቅ ምን ትቅንስ መጀመሪያ መጨሎት ተሓጸቢሉ ብማጨሎት ይጅምሮ ማለት ይባሓጎ ሕጂ ምስ ባሓጎ ዝግበር ዝርርብ ካብቲ ዝነበሮ ጭንቂ ካብቲ ዝነበሮ ስትሬስ መስተገለ ዘይኮነስ እንታይ ምሕረት ይብዎ ኣብ ገጠር ከይዱ ምስ ባሓጉኡ ምስትኡ ዘሎ ሕብረተሰብ ማጨሎት ምስ ተሓጸበ ምሕረት ይረክብ ማለት እዩ ስለዚ ከምዚ ጌርናሲ ነቲ ክብርታት ናይ ሃገርና ክነንጸባርቆ ክንክእል ኣለና ሳብታይትል ክንገብር ኣለና ካብኡ ሓሊፍና ኸማን ሕጂ ኣብ ጀርመን ኣብ ዝኸደሉ ግዜሲ እቲ ናይ ሆሊውድ ፊልምሲ ብቋንቋ ጀርመን ኢኻ ትሰምዖ ዳቢን ይበሃል ሕጂ ካብዛ ሓሊፍና ኸማንሲ ብእንግሊሽ ጽቡቕ ክእለት ዘለዎም መንእሰያት ስለ ዘለዉ ነቲ መሳጢ ዝኾነ ፊልምታትና ምክንያቱ ሳብታይትል ንኸንብቡውን ስለ ዝህኮዩ ቦቶም ናይ እንግሊሽ ቋንቋ ክእለት ዘለዎም ሰባት ጌርና እውን ዳብ ክንገብሮ ንኽእል ኢና ማለት ኣብ ስቱዲዮ ኣትዮምሲ ነቶም ተዋሳእቲ ዝብልዎ ደለዉ ብትግርኛስ ብእንግሊሽ ደጊሞም ይሰርሕዎ ሽዑ ዳቢን በቃ ልክዕ ከምዚ እንግሊሽ ዘረቡ ዘለዉ ይመስሉ ቶም ተዋሳእቲ ማለት እዩ በዚ መንገዲ እዚ ኸዓይና ምስ ዓለም ከነላልዮ ንኽእል ሕጂ ናይ ቱርኪ ፊልም በማሕርኛ ኣሎ ሓንቲ ናይ ቱርኪ ፊልምን ብትግርኛ ዝተተርጎመት ርእየ ኣለኹ ከም በዓል ሽረክ ዳ መሰለ ሕጂ ናባና ናብ ትግርኛ እናተተርጎመ ከምኡ ድማ ትናህናሲ ብእንግሊሽ ዳቢን ደይንገብረሉ ኣባና ጥራይ ተሓፂሩ ከይተርፍ ጻዕርታት ክንገብረሉ ከም ዘለና ሶፍት ዲፕሎማሲ ዝበሃል እዚ እዩ ንሃገርናሲ ኩላህና በብዓቕምናሲ ምስ ሙሉእ ዓለም ክነላልያ ብዙሓት ቱሪስት ሕጂ ኤርትራ ከዱ ከለዉ የድንቕዎ ነቲ ሕብረተሰብ የድንቕዎ ንብረት ዝጠፋእካ ሞባይል ኣብቲ ናሻይ ገዲፍዋ ይኸይድ ሓደ ኤክስፔሪሜንት እዩ ዝገብር ሓደ ዓረብ ኣብ ኤርትራ ከይዱ ድሕሪ ፍርቂ ሰዓት ተመሊሱ እታ ሞባይል ፀንሑ ሕጂ ብዙሕ ነገራት ኣለዎ ሃገርና ክንፀባረቕ ዘለዎ በዚ ጋጣሚ ከዓ ነቲ ፊልም ተጠቒምና ንዓለም ሲጽቡቅ ጌና ክነላልያ ኣለና ምስ ህዝብና ምስ ሃገርና እምበኣርከስ ኪዳነ ዕላልካ ብጣዕሚ ጥዑም እዩ ነይሩ ኣይፅገብን እዩ ምናልባት ግዜ ጌርና ካልእ መዓልቲ ክነዕልለሉ ኢና ንሕጂ ግን እታ ተመደበትልና ሰዓት ስለ ደኣኸለት ነዞም ጀመርቲ መንእሰያት ሕልሚ ዘለዎም ክመፁ ዝደልዩ እንታይ ዓይነት ምኽርን ማዕዳን ትህቦም እወ ኣነ ሕጂ ንኩሉ ኣነ ከም ዝበልኩ ሕጂሲ 50 ፕላስ እየ ዕድመ ይድሓም ዘይገድስ 50 ፕላስ ዝበላ ኣብ 50 ፕላስ 50ታት ዕድመ ኮይነ ስነ ጥበብ ፊልም መጽሓፍ ጀሚረ ማለት እዩ ስለዚ ዕድመ ኣይውስኖን እዩ ዕድመ ብዘይገድስ እንታይ ዓይነት ሞያ ዝሰርሕ ኣለካ ብዘይገድስ ነቲ ዘሎ ጸጋታት ናይ ሶሻል ሚድያ ናይ ኢንተርኔት ናይ ዩቲዩብ ናይ መጽሓፍቲ ተጠቒምናሲ ናይ ድርሰት ዝምባልየ ዘለና መጽሓፍ ድደርሱ ሕጂ ተወከሱን ኣለዉ እወ ውሽጣዊ ድሌት ዘለኩም መጽሓፍ ክደርሱ ዋላ ታሪክ ህይወትኩም ክኸውን ይኽእል እዩ ክደርስዎ ትደልዩ ናይ ትፈልጥዎ ዛንታታት ክጽሕፍዎ ትደልዩ ገለሲ በዚ ጋጣሚ ከተባብዓኩም ፈቱ ጸሓፍዎ ክሕግዙኹም ዝኽእሉ ውልቀ ሰባት ትደልዩ ኣነ ብዓቕመይ ኮንታክት ገብሩ ትኽእሉ ኢኹም ብዓቕመይ ክሕግዘኩም ድልው እቲ መንእሰይ ከዓ ብሕልፊ ስቕልካ ጥቕም ነገር ዘይብሉ ኣብ ሶሻል ሚድያ ጸርፍን ገለመለን ገለን ካብ ምክትታል ኣብ ዩቲዩብ ኣትይኹምሲ በቲ ናትኩም ዝምባልየ ወላ ብዛዕባ ስፖርት ክኸውን ይኽእል ወይ ብዛዕባ ምግቢ ምኽሻን ክኸውን ይኽእል ዝምባልይኹም ብዛዕባኡ ተምሃሩ ቁም ነገር ዘይብሉ ግዜኹም ኣይትሕልፉ ኣነ ከምቲ ቀዲመ ደገለጽኩልክሲ ኣብዛ ዓዲ መጀመርያ ምስ መጻኹስ 4 ዓመት ዴዲኬት ገይረ እየ በቃ ኣብ ትምህርቲ እየ ነይረ ቋንቋ ተማሂረ ዩኒቨርሲቲ ኣትየ ትምህርቲ ይወዲአ ካብኡ ከዓ ስራሕ ረኺበ ኣምላኽ ሓጊዝና ካብ ጽቡቕ ስራሕ ቤተሰብ ክረኽቦ ረኺበ ሕጂ ነዚ መንእሰይ ሓደራ ክብሎ ዝደሊ ኣነ በጃኻትኩም መንእሰይ ከለኹም ተማሃሩ መንእሰይ ከለኹም ግዜኹም ብጽቡቕ ተጠቐምሉ ኣብቲ ናይ ግዜ ዕረፍትኩም ከዓ በቲ ናትኩም ዝምባልየ ስፖርት ድዩ ስፖርት ክትሰርሑ ናይ ሙዚቃ ድዩ ዝምባልየ ዘለኩም ሙዚቃ ናይ ድርሰት ድዩ ድሬት ዘለኩም ክትደርሱ ግዜኹም ነብስኹም ክትዕብይዋ ክትጽዕሩ ክትክእሉ ኣለኩም ኣነሲ ሓደ ግዜ ይጣዓስ ብኻባ ኣብቲ መጀመርያ ድመጻኽሉ ብዛዕባ ዕስራታት ከለኹ ገለሲ ብኻባ ሽዑ ጀሚረዮ እቲ ምጽሓፍ ገለመለ ይብል ብዝኾነ ግን ኣምላኽ ፈቒድዎ ኣብታ ከምዛ ናይ ኮቪድ ገለ ተጎልበበ ምርኣ ኮይና ተጠቒመላ ነታ ግዜ ማለት እዩ ሕጂ ብድርሰት ኩሉ ሰብ ክደርስ ይኽእል እዩ ከም ዝበልኩ ዝኾነ ሰብ ሓደ ኣብ ድፋዕ ኮይኑ ክደርስ ይኽእል እዩ ኣብ ኦፊስ ኮይኑ ክደርስ ይኽእል እዩ ኣብ መደቀሲኡ ኮይኑ ክደርስ ይኽእል እዩ ኣብ በረኻ ከይዱ ክደርስ ይኽእል እዩ ሓረስታይ ኣብ ጽላል ኮይኑ ክደርስ ይኽእል እዩ ደሪስካ ግን ንመን ኢኻ ክትወደለካ ዳይሬክተር ማለት ነታ ፊልም ነታ ጽሑፍሲ ኣስተማቒሩ ድስተኻኸል ኣስተኻኺሉ ኣተዓራሪዱ ጎደለ መሊኡ ህይወት ደልብሳ እዩ ስለዚ ዝኾነ ዘርከበ ዳይሬክት ክኸውን የብሉን እዚኣ ኣነ ሓደራ ዝብላ ማለት እዩ ወላ ኣብ ሃገርና እውን ብዓቕሙት ዝምልኮት ኣካል ምቁጻር ክገብረላ ዘለዎ እዩ ሓደ ዳይሬክተር ስልጠና ግቡእ ስልጠና ድወሰደ ክኸውን ኣለዎ ምስቶም ተመክሮ ዘለዎም ኣብ ትሕቲኦም ኮይኑ ከዓ ቁሩብ ተመክሮ ክድልብ ኣለዎ ካብኡ ቀፂሉ ከዓ ንቕሓት ዘለዎ ክኸውን ኣለዎ
ምክንያቱ ከምቲ ዓንተ ወይ ዝበልኩ ፊልም ሲ ክልተ መላፀ ዘለዎ እዩ ሕጂ እንታይ ክብል ደልሲ ንቕሓት ክህልዎም ኣለዎም እቶም ዳይሬክተራት ምክንያቱ ድርብ መላፀ ስለ ዘለዎ ፊልም ክዕንዎ ክእል ኢና ሓደ ሃገር ክሃንፃ ክእል ኢና ሕብረተሰብ ጎስጎስ ኣብ ግዜ ኮሮና ሕጂ ርኢና ኢና እቲ ናይ ፊልም ሲ ድራማታት ብኸመይ ገይሩ ጎስጓስ ገይሩ ነቲ ሕብረተሰብ አንቂሕዎ ምሂርዎ ኣማዚንዎ ስለዚ መሲልካ እንታይ ኣምፂኻ ኢለካ ዓንተ ወይ ፊልም ደሪስካ ኸ እንታይ ካ መልእኽቲ ከተመሓላልፍ ደሊኻ ንሕብረተሰብ ነቲ ሕብረተሰብ ዝምህር ዘንቅሕ ዝጉስጉስ ዘማእዝን ክኸውን ኣለዎ ዋላ ናይ መጻኢ ፊቸር ሓሲብካ እውን ከመይ ክኸውን ኣለዎ ኢልካ ትምህርቲ ዝሓዘረ ተብላለካ ስለዚ እቶም ዳይሬክተራት ንቕሓት ዘለዎም ብስለት ዘለዎም ተመክሮ ዘለዎም ስልጠና ዘለዎም ላይሰንስ ዘለዎም ክኾኑ ኣለዎም ዝብል ኣረኣያ እዩ ዘለኒ በዚ ኣጋጣሚ እዚኣ ክምሕፀን ደሊ ብዝኾነ ነዚኣ ዝሃብክን ዕድል ኣዝየ ደመስግነኪ የሪት ሓፍተይ ኣብ ቀጻሊ ተመሳሳሊ ምናልባት ፍልይ ዝበለ ሓደ ኩርናዕ ሒዝና ክንዕልል ንኽእል ኢና ቴንክ ዩ ሶ ማች ናይ ብሓቂ እየ ዘመስግነካ ኪዳነ በዚ ዝሃብካና መብርሂ ንካልኦት እውን ጠቃሚ ትምህርቲ ስለ ዘሕለፍካ ናይ ብሓቂ የመስግነካ ናይ መጻኢ ዓወትካ ከዓ ይምነ ስለዚ ንሎም መዓልቲ ዝበልናዮ መደብ ምሳኻ ግን ኣብዚ ክዛዝሜ ዝኸበርኩም ተኸታተልቲ መደብና ናይ ሎም መዓልቲ ዝነበረና ጻንሖት ምስ ደራሲ ፊልም ኪዳነ ኢዮብ ነይሩ ንሎሚ ዝበልናዮ መደብ ኣብዚ ዛዚምና ኣለና ኣብ ቀጻሊ ብኻልእ መደብ ክሳብ ንምለሰኩም ድሓን ጽንሑ